ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእክቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብርሃት ከዋኽብቲ አመስግንዎ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሙኡን ኩልኹም ኣቱም ሓውን በረድን ኣሰሓይታን ግመን ቃሉ እተስልጥ ህቦብላን ኣቱም ኣኽራንን ኩራቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩልኹም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኹም ኣህዛብን መሳፍንትን ኩልኹም ፈረቲ ምድርን ኣጉባዝን ጎራዙን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማያት ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቀርቦ ህዝቢ የመስግነሉ ሃሌሉያ ሃሌሉያ አሜን ሃሌሉያ ሰሩበን ረቢሽ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶም ምድሪ ቅዱሳት ተስብሃቲከ ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 ነው ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ አምላክ ዝፈርቕ ምጽናዕ እስራኤል ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስሞን ድማ ኣብ ኢዱ ሓቆፎ ንኣምላኹም ከም ዝናበለ ባረኾ ወጎይታይ ነትና ዛብ ምግላጽ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ዓይንተይ ካብ ራእያስ ሕጂ ከም ትዘረባኻን ባርያኻ ብሰላም ተፋንዎ ኢኻ በለ ምስጋና የእግዚአብሔር አምላክ ይሁን አሜን ኦ ክርስቶስ አምላክና ምስራ በኻን መንፈስ ቅዱስን በምን ኩሉ ሰዓት እንሰግደልካለና አሜን አሜን ቃለ ሕይወት ይስማዓልና አዴና ኤልሳቤጥ ክፍልታት ጸሎት አዴና ኤልሳቤጥ ሚቲኽን ዘለኽን ዋት وحجنا هله ዋ ክፍልታት ጸሎት እኖ ኣብ ቅድመ እቲ ቁኑዕ ፈራዲ ክቆውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብውዕ ስለ ዝኾነ ብበዝሒ ሓጢኣተይ ርዕድን እንቅጥቀጥን ኣለኹ ግንከ ነፍሰየ ገና ኣብ መሬት ትነብሪ ካብ ኣለኹሲ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስተኪ ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረኒ ናድሕነኒ ናበልኪ ተማሕፀኒ ስብሃት ለኣብ ወወልድ ብመንፈስ ቅዱስ ሓደ ኣምላኽ ኣሜን አሜን ቃለ ሕይወት ይስማዓልና ሓውና ዶክተር ክፍላይ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወክ ነይሩ ግን እቲ ጽዩፍ ዝኾነ ተግባራትክን እቲ ሕማቅ እክይክን ኣብ ቅድሚ እቲ ሓቀኛ ምዝቕላዕ ኣብ ዓራት ሓጢኣት ተሰጢዕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቅረ በለለይ እብል ኣለኹ ይእዝየኒ ወዘልፈኒ ወለዓለም ዓለም ኣሜን አሜን ቃለ ሕይወት ይስማዓልና ሓውና ያዕቆብ ወንጽሕቲ ድንግል
ኣብተና ትምኒት ሓውናይ ኣይቆብ ኣሎ ዲ ጥዕመዲ هو على بنا ኣራይ ኦንሰይቲ ድንግል ንጽህቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባ የርሕቕ እዩ ነታ ሕመምቲ ነፍሰይ ብኸንትነት ኣዝዩ ሃልዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምን ኣላይትን ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋዬ ኢኺ ካለ ህይወት ይስማዓልና ኣዴና መምህር ሳራ ወጎይታ በዛለይቲ እዚኣ ንዓሞ ራቢ መርጌታ ወጎይታ በዛለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃለወና ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ጎይታ ከምቲ ኣባኻ ተወኪልናዮ ዘለና ምህረትካ ከምኡ ትኩነልና ኣንቲ ኩሉ ግብሪ ኣኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኣምላኽና መድሃኒናን ተስፋ ኩሉ ወሰናት ምድሪ ስምዓና ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድህነናን ተዕወናን ኣሜን ጎይታ ብሩኽ ኢኻ እሞ ፍርድኻ መሃረኒ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ጎይታ ምህረትካ ንዘለዓለም ይነብር ጎይታ ንኣይ ናይ እንተግባር ኢድካ ታኒ እሳትኒታ ምታሽሙ ታ ቴሌፎን ኣብያህኒ ኣብ መንጎ ተብለኒና ኣደሓን ካብቲ መጽሓፍ ከንብቦ ኸይኒ ኣራይ ጎይታ መሃረኒ ንስኻ ኣምላኸ ልካሎ ንስኻ ኢኻ ካብዚ ዓሌት እዚ ንዘለዓለም ተድህነንን ተቕበንን ኣሜን ጎይታ ብሩኽ ኢኻ እሞ ፍርድኻ መሃረኒ ጎይታ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ ጎይታ ምህረትካ ንዘለዓለም ይነብር ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መቆብየ ስለ ዝኾንካ ኣይትንፀገኒ ጎይታይ ንኣኻ በዲለየ እሞ መሃረንን ንነፍሰይ ኣድህና እናበልኩ እጽልይ ኣለኹ ጎይታይ ኣባኻ ተወኪለ ኣለኹ እሞ ኣድህነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምህረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ዕድመ ዓለም ዝነበርካን ንዘለዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን ልኡል ጌታ ብኣኻ ምእማንን ንስምካ ምዝማርን ሰናይ እሞ ምህረትካ ኣብ ጸጽባ ሓቅነትካ ድማ ለይቲ ለይቲ እዝንቱ ሃሌሉያ ኣሜን አሜን ሃሌሉያ ቃለ ህይወት ይስማዓልና ኣሜን ሓብተና ረዘነት ውዳሴ ስሉስ ቅዱስ ውዕልኩም እግዚአብሔር ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል እንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሞታን ዝተንሰየ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመጽእ እዩ ጎይታ መሐረና ምስጋና ንቦን ወድን መንፈስ ቅዱስን ይኹንሎም ኩሉ ሰዓን ዘለዓለም ኣሜን
አሜን። ቃለ ሕይወት ይስማዓልና። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ አበሳና ይቅረበልና፣ ኦ ጎይታ ንሕሙማት ዝኻብ ፀሓዮም ፈውሶም ገየ፣ ኦ ጎይታ ነቶም ዝመቱ ኣቦታትና ኣዴታትና ንኣሕዋትና ንሓትና ከዓ ነብሶም ኣዕርፍ። ኦ ካብ ሓጢአት ንጹህ ዝኾንካ ጎይታ መሐረና፣ ኦ ካብ ሓጢአት ንጹህ ዝኾንካ ጎይታ ርድአና። ድማንና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና፣ ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይትቀደስ፣ መንግስትካ ትምጻእ፣ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሓንሳና እንደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ ዝተ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልና ከደንግል ይኺ ብስጋኹ እውን ድንግል ይኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአት ኣክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። አሜን። ቃለ ሕይወት ይስማዓልና። ሀብትና ሙሉ ምስጋና ንቅድስት ድንግል ማርያም። ميتي غزلخ حبتنا عملو سمعنا انت اللي هاي الراي حبتنا هيوات كم يمسيكم كلكم ثانك يو أبانا እግዚአብሔር ይመስገን። እግዚአብሔር ይመስገን። ምስጋና ንቅድስቲ ድንግል ማርያም ኦ ቅድስቲ ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ሓድገልና ናብ ፍቁር ወድኺ ጸሎትና ዕርግልና ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ መላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽ ዝወለድክልና ኩርዓት ዘርኢ ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን። ቃለ ሕይወት ይስማዓልና። ኣዴና ኤልሳቤጥ መእተዊ ጸሎት ሃይማኖት መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽበረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መፅኡ ከዓ ንነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸልና ኣሜን። አሜን። ቃለ ሕይወት ይስማዓልና። አሜን። ናይ ሃይማኖት ጸሎት ሓውና ዶክተር ክፍላይ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካ ወግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ
ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኑን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር። ኣሜን። አሜን። ቃለ ሕይወት ይስማዓልና። ጎይታ ጸሎትና ሰሚዕኻ ሓጢኣትና ሓደገልና። ክርያላይሶን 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 ላይሶን ክርያላይሶን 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 ላይሶን ክርያላይሶን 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 ላይሶን ክርያላይሶን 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 ቅዱስ ቅዱስ ኣዴና ብረይ كما يوعدكم سدربيت مدينة ألم እግዚአብሔር መስገን سلام ترحبنا حره አሜን ቅዱስ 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 ከአብሔር ጎይታ ሰራዊት ሰማይን ምድርን በክብርኻን ብልክስኻን ሙላአትየን ወንኩሉ እትመልኽ እግዚአብሔር አቦ መሐርና ወጎይታ ሰራዊት አምላክ ኃይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቅናን ብዘይ ከኻረዳ እየብልናን አምላክ አባና ሕደር ንበደልና የቅሬታን ምሕረትን ግበረልና እቲ ብድልየትን ብዘይ ድልየትን ዝገበርናዮ እቲ ብፍላጥን ብዘይ ፍላጥን ሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስምዕ ቅዱስ ስምካ ኢልካ ጎይታ የቅርበለልና ጎይታ ከም ምሕረትካ ዳ እምበር ከም ተግባርና ኣይኹን ጎይታ ብቕዓት ግበረና ብምስጋና ከምዚ ኢልና ክንጽልይ ከመ ምሕረትከ አምላክነ ማእዛነ ምሕረትከ አምላክነ ወጎይታ ብቕዓት ግበረና ምስጋና ከምዚ ኢልና ክንጽልይ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕናን ዝበደሉና
ودلهم كم زحرقنا لهم بدلنا بدلنا بسنا هدقلنا فوادحنا نمبر فتنا يتتونا قسن خيلين كبرن نزل عالم نتكلم آمين ما آمين وجيت يا مريم بناي قدس جبريل ملا سلام تعالى سلام لك له حلنا غدن قليخي بسقاخون دنقليخي أدي جابير تبعت قويتا سراوي سلام لك له نسبك عن السبرغتيغي ركر سغم برغي أمل تسقى جابير مساغي وفست الدسولكي أتياتنا سريلنا نفتو الدغي يسكرسوس من تانا حرات لمن لنا آمين أنا مشحات أولوت وقويتا أبزا معت زي كل مخاف تكباركم بقال حسابكم بكل واسطنا زحطنا أيو شخار روحنا مكر سبن سلازقونكا انت تقدسن كالكات عرقنا دقلنا وأملاخ سلام كن حدر سلامات فيتابنا أبزانا يدك أسق زينا خاب كل چنكتنا صعقورنا كاب كل فأتن كاب كل فتنا سلام كحلونا خانا سلام الأكال أخلنا صقام برهران تمفكر سبزقون حد ودخا إتنا نملغنان ودحنان يسكر سوس تبون مسؤون كبرون وداسين قرمان زلوكا معريخا مزقون وهاقوت منفس قدسن سقانا يقباك حج النزال علمين آمين نفسه كيف ساعة تصلى صلاة وقيتا محرنا محرد كون بزحلنا وأمن نفسه كيف ساعة تنقدين سماينا مدرين خبر السجل الكاكر رسوس من أملخنا عنا ويت عقسم بزحمرات شنات ملاخان روحن طبعا إذا قدم يوم حتى تنياتات تمحر حتى بين الساعات من يشبه وقت كنبرنبر موتو زي تدلي انت صبيهم زل استسفا سمايات كرهبو كل من نبدأ احنا تتقدم وقيتا بزا ساعة زيان كل ساعات لما أنا نتقبل وتنا كان علنا إذا زاد كان كبر مرحنا نفسنا قدس سقانا حساباتنا ننسى تمنيتنا ونسمر ما منفوس حتياتنا حدا قلنا كاب كل خفع حزين سكيات برد عنا كلنا نمكن نقب قدسان ملاقت حلونا نودات ابنات كان من رحمتي نبت زي مرمر زي والسنة فتات كان بس حد لنا سخان زي العالم بروخي أمين وقويتا بقعات ورنا مسكانا خمزيلنا خنسألي سماياتنا برابونا سنتاي قدس بسخات قد كام تاب سماي كم دما بريخون علت مقبلها كما هبنا احنا نزود دولنا ودولهم كم زحدقنا لهم بدلنا معسانا دقلنا فالحنا ننبأ أفتنا يتأتونا نقسين كايلن كبر نزال العالم نتكايمنا أمين وزت يا مريم لا يقدس جبريل ملا سلامتا سلام لك له حلنا خدن قليخي سلاخون دنقليخي هذا جابير تواد قويتا سراوي سلام لك له سلكا السبرغتيخي ركر سغم برغيو وملي تسقى يا بيهر مساخي وفي السيتي تاسي بالكي تاتنا سريلنا أفت ودخي يسوس كريستوس منتانا محرات لمن لنا آمين سلقالات እግዚአብሔር ዝተመስገነ ይኹን ተጸለየ ጸሎት ተማህለልና ያ ምህለላ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን መጽናዕቲ ሃይማኖት ኣበው ንምክትታል ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃድዎን ትከታተልዎ ዘለኹም ርሕሩሕ ፈጣሪና ኣበሳናን በደልናን ዕሽነትናን ክፍኣትናን ከይጸብጸበ ብዓይኒ ምሕረቱ ጠሚቱ ክሳብ ሰዓት ብድሓነ ሰላም ዓቂቡ በዚ ቅዱስ ጉባኤ ክንራኸብ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ሎሚ ከም ፍቓድ እግዚኣብሔር ንሪኦ ሃይማኖት ኣበው ምዕራፍ 28 ካብ ቁፅሪ 22 ኮይኑ እዚ ካብቲ መልእኽቲ ናይ ቅዱስ ኣትናቴዎስ ሃዋርያዊ እዩ ማለት እዩ ብሩኽ ምጅማር ይግበረልና ኣብ ቁፅሪ 22 ኣቦና ኣበይ መልአከ ሰላም መዝሙር ዳዊት ምዕራፍ 4 ቁፅሪ 7 ኣዴና መምህር ሳራ ወንጌል ማቴዎስ ምዕራፍ 26 ካብ 26 ክሳብ 30 ሓብትና ረዘነት ወንጌል ዮሃንስ ምዕራፍ 6 ካብ 26 ክሳብ 67 ዶክተር ጽጋብ ተጢዕሙኩም ቀዳማይ ቆሮንቶስ ምዕራፍ 10 ካብ 14 ክሳብ 17 ሓብትና ህይወት ቀዳማይ ቆሮንቶስ ምዕራፍ 11 ካብ 23 ክሳብ 32
رأي نباب قطري 22 كمون بقدس قربان نأمن نسون نايقويتانا مدحينا نيس كريستوس سغان دمن مدحاني كم زخوانا نأمن نسون كاهن كي قدسو خلو عبستن وينن ايو كاهن كقدسو خلو قنا منفس قدس قبل علي يوردمو كاب حبستي بحق ناب سغاود اكزابير قال يلوت اتسواعون كاب ويني ناب أملاخاو الدم ود اكزابير يلوت نسون بهلاو يوم مسقون حدا خوينو يوهاد مزمر داويد مزمر 4 قطر 7 كابتي اتم اخلامن وينامن مسبز حاز حقوسوا أبليسكا أبلبي حقوس أنبركا الهوات يسمع لنا بناي اوكي ابوي مديت مزمور داويد مقراف 4 قطر 7 كابت اتم اخلومن ماتيوس أسامبي وما أما بنا الممر اوكي الساعتهم لكم من مسلاني ماتيوس ديو ماتيوس 20 شديشن كار 20 شديشن كساب 3 هلا غريتا no problem كاب 20 شديشن كساب 3 اوكي كبلعو كلو يسوس انجرا الإلو بارخو قريسو نتوم دك مزامرتو حيبوهم إزي سقايو وسدو بلعو بلون دم طوال إلو أمسكنو دما كمزين نابلز هابوم إزي مأنتب بزهات نهدقت هاتيات زفسس زلونا يحدش كدان دمي إيو مو كابزي كلكم ستايو دهري حجي كسا اتا مالتي اتيا ابت منغستس ابوي منغست مساخاتكم حدش كسا زحات زساتيو كابز فرويني إذا كله كم زي ستي ابلكم اللهو مزمور مسكانا زمرو نبر دبر زيت ديبو آمين الهوات يسمع لنا آمين ወንጌል ዮሐንስ ምዕራፍ 6 ኣብ 26 ስጋዕ 67 ኢየሱስ ድማ መለሰሎም ትደልዩኒ ዘለኹም ሲ እንጀራ ስለ ዘብላዕኩምን ዝጸገብኩምን ኢኹም እምበር ተኣምራት ስለ ዝረአኹም ከም ዘይኮንኩም ሲ ብሓቂ እብለኩም ኣለኹ ወዲ ሰብ ንእኡ ኣቦ ንሱ ከዓ ኣምላኽ ሓቲምዎ እሞ ነቲ ንሱ ዝህበኩም ንዘለኣለም ህይወት ዝነብር ብልዒ እምበር ነዚ ሓላፊ ብልዒ ኣይትግበሩ ስለዚ ንሳቶም ግብሪ ኣምላኽ ክንገብርሲ እንታይ ንግበር በልዎ ኢየሱስ ከዓ ግብሪ ኣምላኽ በቲ ንሱ ዝለኣኾ ክትኣምኑ እዩ በሎም ስለዚ ርኢና ክንኣምነካስ እንታይ ተኣምርቲ እሞ ትገብር እንታይ ከትገብር ኣለኻ ኣቦታትና ከምቲ ክበልዑ ካብ ሰማይ እንጀራ ሃቦም ዝብል እተጻሕፈ ኣብ በረኻ ማና በልዑ በልዎ ሽዑ ኢየሱስ በሎም እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጀራ እዩ እሞ ነቲ እንጀራ ሓቂ ካብ ሰማይ ዝህበኩም ኣቦይ እዩ እምበር ነቲ እንጀራ እቲ ካብ ሰማይ ዝሃበኩም ሲ ሙሴ ከም ዘይኮነ ብሓቂ እብለኩም ኣለኹ ሽዑ ንሳቶም ጎይታይ እቲ እንጀራ እቲ ኩሉ ሳዕ ሃበና በልዎ ኢየሱስ በሎም እንጀራ ህይወት ኣነ እየ ናባይ ዝመጽእ ኣይጠምን ብኣይ ዝኣምን ከቶ ኣይጸምእን እዩ ግናኸ ከምቲ ዝበልኩኹም እዩ ርእስኹም ሲ ኣይኣመንኩምንን ኣቦይ ዝሃበኒ ዘበለ ናባይ ክመጽእ እዩ ነቲ ናባይ ዝመጽእ ከቶ ንወጻኢ ኣይድርብዮን እየ ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ንወዲ ርእዩ ብኡ ዝኣምን ዘበለ ናይ ዘለኣለም ህይወት ክረክብ ኣነ እውን በታ ዳሕረወይቲ መዓልቲ ከተንስኦ
እዚ ፍቃድ ኣቦይ እዩ እሞ ካብቲ ንሱ ዝሃበኒ ዘበለ በታ ዳሕረወይቲ መዓልቲ ከተንስኦ እምበር ሓደ እኳ ከይጠፍእ እዚ እውን ፍቃድ እቲ ዝለኣኸኒ እዩ። ሽዑ ድማ እቲ ካብ ሰማይ ዝወረደ እንጌራ ኣነ እየ ስለ ዝበለ ኣይሁድ ብዛዕባኡ ኣጉረምረሙ እሞ እዝስ እቲ ኣቦኡን ኣዲኡን ንሕና ንፈልጦም ኢየሱስ ወዲ ዮሴፍ ደይኮነን ከመይ ኢሉ ደኣ ካብ ሰማይ ወረድኩ ይብል ኣሎ ይብሉ ነበሩ። ኢየሱስ መሊሱ በሎም ነንሕድሕድኩም ኣይተጉረምርሙ እቲ ዝለኣኸኒ ኣቦይ ዝሓሰቦ እንተ ዘይኮይኑ ናባይ ክመጽእ ዝኽእል የልቦን ኣነ ድማ በታ ዳሕረወይቲ መዓልቲ ከተንስኦ እየ። ኣብ ነቢያት እውን ኩሎም ካብ ኣምላኽ ምሁራትን ክኾኑ እዮም ዝብል ጽሑፍ ኣሎ። እቲ ካብ ኣቦይ ዝሰምዐን እተማህረን ዘበለ ከዓ ናባይ ይመጽእ ብጀካ እቲ ካብ ኣምላኽ ዝኾነ ነቦ ዝሪኦ የልቦን ንሱ እዩ ነቦ ዝሪኦ። እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ። እንጌራ ህይወት ኣነ እየ። ኣቦታትኩም ኣብ በረኻ መና በልዑ እሞ ሞቱ። ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጌራ እዚ እዩ። እቲ ካብ ሰማይ ዝወረደ እንጌራ ህይወት ኣነ እየ። ካብዚ እንጌራ እዚ ዝበልዐ ዘበለ ንዘለኣለም ክነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋይ እዩ። ስለዚ ኣይሁድ እዝስ ስጉኡ ክንበልዕ ከመይ ገብሩ ክህበና ይከኣሉ ኢሎም ነንሕድሕዶም ተኻትዑ። ኢየሱስ በሎም ስጋ ወዲ ሰብ እንተ ዘይበላዕኩም ደሙ እውን እንተ ዘይሰተኹም ሲ ህይወት ከም ዘይብልኩም ብሓቂ ብሓቂ እብለኩም ኣለኹ። ስጋይ ዝበልዐ ደመይ እውን ዝሰተየ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረወይቲ መዓልቲ ከተንስኦ እየ። ስጋይ ዝበልዐ ሓቂ እዩ እሞ ደመይ ከዓ መስተ ሓቂ እዩ። እቲ ስጋይ ዝበልዕ ደመይኑን ዝሰቲ ኣባይ ይነብር ኣነ እውን ኣብኡ። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦይ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ። እቲ ካብ ሰማይ ዝወረደ እንጌራ እዚ እዩ። ካብቲ ኣቦታትኩም ዝበልዕዎ ማና እቶም ዝሞቱ ኣይኮነን። ነዚ እንጌራ እዚ ዝበላዕኩም ሲ ንዘለኣለም ብህይወት ክትነብሩ ኢኹም ክነብር እዩ። ኣብ ቅፍርናሆም ኣብ ቤት ጸሎት ክምህር ከሎ እዩ እዚ እተዛረበ። ብዙሓት ካብ ደቂ መዛሙርቱ ነዚ ሰሚዖም እዚ ዘረባ እዝስ ጭንቂ እዩ መን ክሰምዖ ይኽእል በሉ። ኢየሱስ ድማ ደቂ መዛሙርቱ ብዛዕባኡ ከም ዘጉረምረሙ ብልቡ ፈለጠ። እዚ ዶ ይዕንቅፈኩም ኣሎ? ወዲ ሰብ ናብቲ ቀደም ዝነበሮ ክኸይድ ከሎ እንተ ትርእዩ ደኣ ከመይ እዩ? መንፈስ እዩ ህያው ዝገብር ስጋ ገለ እኳ ኣይጠቅምን እዩ። እዘን ኣነ ዝነግረኩም ቃላት መንፈስ እየን ህይወት እውን እየን። ዘይኣመኑ ግና ኣብ ማእከልኩም ኣለዉ። ኢየሱስ እቶም ዘይኣመኑ ኣየኖት ምዃኖም እቲ ዘትሓዘውን መን ምዃኑ ካብ መጀመርታ ፈሊጡ ነበረ እሞ በሎም ከዓ ስለዚ ድማ እየ እቲ ካብ ኣቦይ እተዋህቦ እንተ ዘይኮይኑስ ናባይ ክመጽእ ዝኽእል የልቦን ዝበልኩኹም። ካብ ሽዑ ጀሚሮም ብዙሓት ካብ ደቂ መዛሙርቱ ንድሕሪት ተመልሱ፣ ምስኡ እውን ኣይከዱን። ስለዚ ኢየሱስ ነቶም 12 ንስኻትኩም ክትከዱ ዶ ትደልዩ ኣለኹም በሎም። ንስኻትኩም እውን ክትከዱ ዶ ትደልዩ ኣለኹም በሎም። ምስጋና ቅዱስ ቃል ይኹን ወዲኤ ቃል ህይወት ይስማዓልና፣ ቃል ህይወት ይስማዓልና። ቀዳማይ ቆሮንጦስ ክልቲኡ ደ ዘንበበቦና ሓንታ ካልኣይቲ ናብ ህይወት ሓብትና ሂብና ያለና። ቀዳማይ ቆሮንጦስ ምዕራፍ 10 ካብ 14 ስጋብ 17 ፍቁራተየ ስለዚ ካብ ምምላኽ ጣዖት ህደሙ ከም ንኣስተውዓልቲ እየ ዝዛረብ ዘለኹ ነዚ ዝብሎ ዘለኹ ባዕላትኩም ፍረድዎ። እታ ንሕና ንባረኻ ናይ በረኸት ጽዋ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ ንቆርሳ እንጌራስ
ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቒልና ኢና እሞ ሓንቲ እንጌራ ካብ እትኸውንሲ ንሕና ብዙሓት ክንስና ሓደ ስጋ ኢና። ካለ ህይወት ይስማዓልና ሓብተና ህይወት እሺ ናተይ ከዓኒ ቀዳማይ ቆሮንጦስ ምዕራፍ 11 23 ስጋዕ 32 ኣነ ካብ ጎይታ እተቐበልኮ እየ እሞ ንዓኻትኩም ዝነግረኩም ጎይታና ኢየሱስ በታ እተተሓዘላ ለይቲ እንጌራ ኣልዓለ ኣመስገኙ ቆረሰ እሞ ብሶዱ ብልዑ እዚ ምእንታኹም እተዋህበ ስጋ እዩ እዚ ንመዘከርታ ይግበርዎ በለ ከምኡ ኻ ድሕሪ ድራር ነታ ፅዋዕ ኣልዓለ እሞ እዛ ፅዋዕ እዚኣ ብደመይ ሓድሽ ኪዳን እያ ብትሰትይዋ መጠን ንመዘከርታ ይግበርዋ በለ ማለት እዛ እንጌራ እዚኣ ብትበልዕዋ እዛ ፅዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመፅእ ሞቱ ክትነግሩ ኢኹም ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ፅዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕገብ ግናኸ ሰብ ርእሱ ይመርምር ከምኡ ከዓ ካብዛ እንጌራ እዚኣ ይብላዕ ኣብዛ ፅዋዕ እዚኣ እውን ይስተ እቲ ዝበልዕን ዝሰትን ንስጋ ጎይታ እንተ ዘየለለ ንርእሱ እዩ ፍርዲ ዝብልዕን ዝሰትን በዚ ምክንያት እዚ እዮም ኣብ ማእኸልኩም ብዙሓት ድኹማትን ሕሙማትን ዘለዉ ዝደቀሱ እውን ብዙሓት እዮም ግናኸ ኣብ ርእስና እንተ ንፈርድ ኣይምትኾንናን ነርና ክንፈርድ ከለና ግና ምስ ዓለም ምእንቲ ከይንኹነን ብጎይታ ንቅፃዕ ኣሎና ኣሜን ካለ ህይወት ይስማዓልና ኣሜን ቃል ህይወት ይስማዓልና ኣቦና ወንጌል ራይ ሃብተና ሙሉ ማቴዎስ 3:13 ክሳብ 17 ሃብተና ትምኒት ወንጌል ዮሃንስ ምዕራፍ 1 ካብ 11 ክሳብ 13 ሃውና ያዕቆብ ወንጌል ዮሃንስ ምዕራፍ 3 ካብ 3 ክሳብ 9 ኣዴና ተርሓስ ወልዱ ጥዕመክ እንተኮይኑ ቲቶ 3 ካብ 4 ክሳብ 7 ኣዴና ብረይ ቀዳመይት መልእኽቲ ዮሃንስ ምዕራፍ 5 ካብ 5 ክሳብ 8 ስለ ቃላት እግዚአብሔር ዝተመስገነ ይኹን ንባብ ቁጥር 23 ከምኡውን ንሰብ ሓድሽ ልደት ብዝህብ ካብ መንፈስ ቅዱስ ዝኾነ ዳግም ልደት ብሓንቲ ጥምቀት ንኣምን መድሓኒና ሰብ ኮይኑ ኣብዛ ዓለም እዚ ኣብ ዝተራእየሉ ግዜ ኣብ ፈለገ ዮርዳኖስ ዝገለፀልና እዩ ከመይ ውዒልኩም ኩልኩም እግዚአብሔር ይመስገን ማቴዎስ ምዕራፍ 3 ካብ 13 ክሳብ 17 ሽዑ ኢየሱስ ብዮሃንስ ክጥመቕ ካብ ገሊላ ናብ ዮርዳኖስ መፀ ዮሃንስ ግና ንዓይ በኣኻ ምጥማቕ የድልየኒ ንስኻ ዶ ናባይ ትመፅእ ኢሉ ኣበዮ ኢየሱስ ከዓ ኩሉ ፅድቂ ክንፍፅም ይግባአና እሞ ሕጅስ ይኹን ደኣ ሕደግ ኢሉ መለሰሉ ድሕሪዚ ፈቐደሉ ኢየሱስ ምስ ተጠምቀ ብኡ ካብ ማይ ወፀ እንሆ ከዓ ሰማያት ተኸፍተ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ እንሆ ድማ ብኡ ዝሰመርኩ ፍትው ወደይ እዚ እዩ ዝብል ድምፂ ካብ ሰማይ መፀ ስለኣላት ኩሉ ምስጋና ኣሜን ቃል ህይወት ይስማዓልና ወንጌል ዮሃንስ ምዕራፍ 1 ካብ ቁጥሪ 11 ክሳብ 13 ናብቶም ናቱ መፀ እቶም ናቱ ከዓ ኣይተቐበልዎን ነቶም እተቐበልዎ ዘበሉ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም ቃል ህይወት ይስማዓልና ኣቡና ያዕቆብ
أبنا يعقوب أبتنات متي أبيت نبر ألو الرش ወንጌል ዮሐንስ ምዕራፍ 3 ካብ ቁፅሪ 3 ክሳብ 9 ኢየሱስ ድማ ካብ ላዕሊ እንተ ዘይተወልደ ንመንግስቲ ኣምላኽ ክርእያ ዝኽእል ከም ዘየልቦ ብሓቂ እብለካ ኣለኹ ኢሉ መለሰሉ። ኒቆዲሞስ ከዓ ንሰብ ከምስ ኣረገ ክውለድ ከመይ ኢሉ ይከኣሎ? መሊሱ ናብ ከርሲ ኣዲኡ ኣትዩስ ክውለድ ይከኣሎ ድዩ እዩ በሎ። ኢየሱስ መለሰ ብሓቂ እብለካ ኣለኹ ካብ ማይን መንፈስን እንተ ዘይተወለደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ እተወለደ ስጋ እዩ፣ ካብ መንፈስ እተወለደ ከዓ መንፈስ እዩ። ካብ ላዕሊ ክትውለድ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝደለዮ ይነፍስ፣ ድሃይ ከዓ ትሰምዕ። ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ እተወልደ ዘበለ ድማ ከምኡ እዩ። ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይከኣል ኢሉ መለሰሉ። على هوت يسمع لنا أدينا ترحس ولدو تعمكن دخون أدينا ترحس ولدو هاي سلغالات وكزاير استمسكنا يهون تيتو معراف 3 كابر 4 خساب شوعته اتناي مدحانينا ناي أملاخ حياونتن فقرون نسب مستقل سقنا نسو بمحرتن بمحساب حدش لداتن بمحداس منفس قدسون يزداد حان النمبر نحنا بزقبرنا يو قبر صدقي ايكونن بسقوه صديقنا بتسفانا يزل عالم هيوت ورستم انتخن كونسي بمدحانينا يسوس كريستوس غيرو نمنفس قدس ابلع علينا ابزيحو افسسول قال هيوت يسمع لنا أدينا بري قداميت ملغتي يوحنس حمشته شو تحرك هنا نعلم سئر زي سعرا اتي يسوس نسو ود أملاخ مخانو زأمن انت زي كوينس من ايو اتي بماين بدمن زمتسي ازي ايو مالت يسوس كريستوس بماين بدمن انبر بماي تراي ايكونن زمتسي اتي بمنفس حقي ايو اما اتي منفس ايو زمسكر زلو اتوم زمسكروها منفسن ماين دمن سلسة ايوم اما سلسة يوم حدا ايوم عليه يسمع لنا امين راي سلغالات وكزابير استمسكنا يخون أبونا بملاك سلام وانجيل ماتيوس أسران حموشن كاب 31 كساب 41 أدينا إلسابيت وانجيل ماركوس معرف 10 شدشة قدر 10 9 أدينا ممر سارة قبر هواريات حادة كاب 9 كساب 11 نباب قدر 24 كم بحدش بداقم مساعات قويتانا نعمن كم تخاب بحري سب زتواهدو سقا حيزو ناب سمايات زعارقة أب يمان اكزابير أبو أبت ملوكتاو خبرو زنبرو قامو اتزتواهدو سقا سب كأيتا فاليو خمسيو كما ينعو كلن تنعو حدا ملوكتاو هلاوية غيرو يو ወንጌል ማቴዎስ ምዕራፍ 25 ካብ ቁጥሪ 31 ሳብ 41 ግናኸ ወዲ ሰብ ብክብሩ ምስ መፀ ኩሎም መላእክቱ እውን ምስኡ ሽዑ ኣብ ዝፋን ክብሩ ይቕመጥ ኩሎም ኣህዛብ ኣብ ቅድሚኡ ይእከቡ ንስ ከዓ ጓሳን ኣባጊዕ ካብ ኣጣል ከም ዝፈላለየን ኣብ ነድሓድሕዶም ይፈላለዮም ነተን ኣባጊዕ ኣብ የማኑ ነተን ኣጣል ድማ ኣብ ፀጋሙ ይቕመን ሽዑቲ ንጉስ ኣብ የማኑን ዘለዉ ይብሎም ኣትዮም ናይ ኣበይ ብሩኻት ንዖቲ ካብ ምስራት ዓለም ተዳለወልኩም መንግስቲ ውረሱ
ጠምየ ነበርኩም እሞ ኣይብላዕኩምንን ፀሚየ ኣየስተኹምንን ገሸይ ጠምየ ነበርኩም እሞ ኣብላዕኩምኒ ፀሚየ ኣስተኹምኒ ገሸ ተቐቢልኩምኒ ኣርየ ኸዲንኩምኒ ሓሚመ በፃሕኩምኒ ተኣሲረ መፃኹምኒ እቶም ጻድቃን ይመልስሉ ወይታይ መዓስ ጠሚኻ ርኢናካ መብላዕናካ ወይ ፀሚእኻ ሳስተናካ መዓስ ገጋሻ ኾንካ ርኢናካ እሞ ተቐበልናካ ወይ ዓሪቕካ ኸደንናካ መዓስከ ሓሚምካ ርአናካ ወይ ተኣሲርካ በፃሕናካ ይብሉ እቲ ንጉስ ከዓ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ ይምልሰሎም ሕርዚ ኣብ ፀጋሙኑ ዘለው ይብሎም ኣቶም ርጉማት ካባይ ይርሓቁ ናብቲ ንሰይጣን ንመላእኽቱን ተዳለወ ናይ ዘለኣለም ሓዊ ዝኾን ይሸጣንና እግዚአብሔር ይሰውረና ማርቆስ 16 ዲኹም ኢልኩምኒ 16 ቁጥሪ 19 16 ሃረ እቲ ዝኣመነን ዝተጠምቀን ክድ ሓሳብ እስኪ ይባል እቲ ዝኣመነን ዝተጠምቀን ክድሕን እዩ እቲ ዘይኣመነ ግና ክኹነን እዩ ነቶም ዝኣምኑ እዚ ምልክት እዚ ክስዕቦም እዩ ብስመይ ኣጋንንቲ ከውፅኡ ብሓድሽ ቋንቋ ከዓ ክዛረቡ ኣትማን ክሕዙ ዝቐትል እንተሰትዩ ከዓ ከቶ ኣይጎድኦምን እዩ ኣእዳዎም ኣብ ሕሙማት ከንብሩ ንሳቶም እውን ክሓውዩ እዮም ስጋ 19 ዲ ሓቂ هو ኢየሱስ ናብ ሰማይ ከም ዝዓረገ ጎይታና ኢየሱስ ክርስቶስ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ከዓ ንስኣቶም ይዓይ ነቲ ቃል እውን በቱ ዘሰንዮ ተኣምራት የጽንዖ ነበረ አሚን ቃለ ሕይወት የስማዓልና ና ኣዴና መምህር ሳራ ናባኸን ኣቦ መርጌታ ግብረ ሐዋርያት ምዕራፍ 5 ድያ ምዕራፍ 1 ካብ 9 ክሳብ 11 ኦኬ ካብስናት እዚ ምስ በለ ድማ እናረኣዮ ኣረገ ካብ ኣኢንቶም ከዓ ደበና ተቐበለቶ ንሱ ክበዓርግ ከሎ ንሳቶም ከዓ ናብ ሰማይ ገጾም ክጥምቱ ከለው እንሆ ጻዕዳ ክዳውንቲ ተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ኣለኩም እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኹምዎ ከምኡ ገይሩ ከዓ ክመጽእ እዩ በልዎም ኣሜን ቃለ ሕይወት የስማዓልና ኣብትና ሙሉ ጥዕመክ ደኸውን ሶሪ ቅሬታ ቀጽሉ ኣብትና ሙሉ ኣዴና ተረሓስ ወልዱ ራይ ኣብትና ረዘነት ራእየ ዮሃንስ ካብ ምዕራፍ 1 ካብ 9 ክሳብ 6 ዶክተር ጽጋብ ዮሃንስ ወንጌል 19:37 ኣብትና ሕይወት ዘካርያስ ትንቢት ዘካርያስ ምዕራፍ 12 ቁጥሪ 10 ንባብ ቁጥሪ 25 እቲ ኣብዛ ዓለም ዝኸሎ ምእንታና ብፍቓዱ ብስግኡ ኣብ መስቀል ዝተቐበሎ
ትእምርት ሽንካራት ሒዙ ከም ትቅድመ ዓለም ዝነበረ ዘይምርመር ህላው የወልድ ዋህድ ሓንቲ ምልክና ሓንቲ መንግስቲ ሓደ አካል ሓደ መለኮት ሓደ ህላው የኮይኑ በቲ ናይ ሓቂ አምላኽ ዝገበሮ ስጋ ተገሊጹ ክረአ እዩ። ራእየ ዮሃንስ ምዕራፍ 1 ናብ 6-9 ንእግዚአብሔር አቡን መንግስትን ካህናትን ክኾኖ ዝገበረና ክንገብር ስልጣንን ንዘለዓለም ዓለም ንዕኡ ይኹን አሜን። እነሆ ብደመና ይመጽእ ኣሎ ኩለን አዒንትን እቶም ዝወግእዎን ከዓ ክሪእዎ እዮም። ብዘለዉ ዓሌታት ምድርን ክበኺሉ እዮም። እወ አሜን። አልፋን ኦሜጋን አነ እየ ይብል እቲ ዘሎን ዝነበረን ዝመጽእን ኩሉ ግዜ ኩሉ ዝኽእልን እግዚአብሔር አምላኽ። አነ ዮሃንስ ሓውኹም ኣብቲ ኣብ የውሱስ ዘሎ ፀበባን መንግስትን ትዕግስትን መማቐልትኹምን ምእንቲ ቃል አምላኽ ምእንቲ ምስክር ኢየሱስ ኣብታ ጳጥሞስ እትበሃል ደሴት ነበርኩ። ለህይወት የስማዓልና ሓውና ዶክተር ጽጋብ عسرت 9:37 ወንጌል ዮሐንስ 10:9-37 ካልእ ጽሑፉን እቶም ዝወግእዎ ክሪእዎ እዮም ይብል እዩ። ስለ ቃላቱ እግዚአብሔር ዝተመስገነ ይኹን። ናባኺ ህይወት ሓብትና። እሺ ዘካርያስ 12 አሜን። ትንቢት ዘካርያስ 12:10 ኣብ ልዕሊ ቤት ዳዊት ኣብ ልዕሊ እቶም ኣብ የሩሳሌም ዝነብሩ መንፈስ ጸጋን ምህለላን ክኽዕውየ ንሳቶም ከዓ ንዓይ ነቲ ዝወግእዎ ክጥምቱ እዮም። ከምቲ ንሓደ ወሉድ ዝበኽየሉ ክበኺሉ ከምቲ ንበኽሩ መሪር ሓዘን ዝሓዘንሉ ኣምሪሮም ክሓዝንሉ እዮም። ኣሜን። እግዚአብሔር ይቅረ ይበለልና። ኣሜን። እያ ኣቕርበለና ወይ ሓብትና ሙሉእ መዝሙር ዳዊት 104 ቁፅር 4 ሓውና ያዕቆብ ዳንኤል ምዕራፍ 7 ቁፅሪ 13 ሓብትና ትምኒት ማቴዎስ 24 ካብ 28 ክሳብ 31 ኣዴና በረይ ማቴዎስ 25 ካብ 31 ክሳብ 41 ኣዴና ትርሓስ ወልዱ ሓብትና ሙሉ ኣብ ዝጣዕመክን ዳሃይ ግበራለይ ኣቦና ብመላእከ ሰላም ቀዳማይ ተሰሎንቄ 3 ቁፅሪ 13 ኣዴና መምህር ሳራ መልእኽቲ ይሁዳ ምዕራፍ 1 ክሳብ ምዕራፍ 1 ቁፅሪ 15 ንባብ ቁፅሪ 26 ካብ መንበር ክብሩ ኣብ የማን ሓይሊ ክቕመጥ ከሎ ድማ ኩሎም ቶም ጽኑዓትን ረቂቓንን እሳታውያንን ቅዱሳን መላእኽቱ ምስኡ ክመፁ እዮም። ሽዑ ሰናይ ንዝገበረን ክፉእ ንዝገበረን ንኩሉ ከከም ግብሩ ክፈድዮ እዩ። መዝሙር ዳዊት 104 ቁፅሪ 4 ንንፋሳት ልኡኻትካ ንሃልሃልታ ሓዊ ኣገልገልትኻ ገበርካ እዮም። አሜን አሜን። ስለ ቃላቱ እግዚአብሔር ዝተመስገነ ይሁን። ሓውና ያዕቆብ መጽሓፈ ዳንኤል ምዕራፍ 7 ቁፅሪ 13 ብራእያት ለይቲ እጥምት ነበርኩ፣ እነሆ ከዓ ወዲ ሰብ ዝመስል ብደመና ሰማይ ይመጽእ ነበረ። ናብቲ ጥንታዊ ዝመዓልቱ ድማ በጽሐ፣ ናብኡ ናብ ቅድሚኡ እውን ኣቕረብዎ። አለ ህይወት የስማዓልና። ወንጌል ማቴዎስ ምዕራፍ 24 ካብ ቁፅሪ 28 ክሳብ 31 ኣብቲ ገንቢ ዘለዎ ኣሞራታት ከዓ ናብኡ ክእከቡ እዮም። ድሕሪ መከራ እታ ቅነቲ ኣግና ብኡኡ ፀሓይ ፀሓይ ክትፅልምት ወርሒ እውን ብርሃና
ኣይክትህብን እያ ከዋኽብቲ ካብ ሰማይ ክወድቁ ሓይልታት ሰማይ እውን ከንቀጥቅጡ እዮም ሽዑ ትእምርቲ ወዲ ሰብ ኣብ ሰማይ ክርአ ሽዑ ድማ ኩሎም ዓሌታት ኣህዛብ ምድሪ ክበኽዩ ንወዲ ሰብ ከዓ ብብዙሕ ሓይልን ግርማን ብደመና ሰማይ ክመጽእ ከሎ ክርእይዎ እዮም ንመላእኽቱ ከዓ ብብርቱዕ ደሃይ መለኸት ክልእኮም ነቶም ሕሩያቱ ካብቲ ሓደ ወሰን ሰማይ ክሳብቲ ወሰን ሰማይ ካብ ኣርባዕቲኡ ማዕዝን ንፋሳት ክእክብዎም እዮም አሜን الهوت يسمع لنا الرأي قريب له الرأي كاتسلا ماتيوس 25 31 سق 41 مسلام ودأتا فردي جناخي ود سب بخبرو مسئ كلهم ملأختون مسؤو شعو أب زفان كبرو يقمتو كلهم أحزاب دما أب كدمئو يأكبو نسخة أقواسا نباقي أب أتقال كم زفلالين كاب نحد حدوم يفلاليهم نتنا باقي أب يمانو نتنا أتقال دما أب تقام يؤمن شعو اتنقص أب يمانو نزلو يبلم أتمنا يبوي برخات نعو اتنخاب بمسرة علم التدالو لكم منقستي ورسو طمي نبركمو أبلعكم مني طمي أستيخم مني قيشي تقبلكم مني عريقي خدنكم مني حاميمي بصحكم مني تأثيري متأكم مني شعو أتم أدكان يملسو قويتا ما أسكت أميها رئيناكا أما أبلعناكا ويت أميها أستناكا ما أسكت قاشاخين كارئيناكا أمو تقبلناكا وري عريقا خدناكا ما أسكي حاميم كارئناكا وي تأثيركا بصحناكا يبلو إتي نقوسكا إتي خابزوم نعيش أحواتينا حادي زقبركم له نعيكم زقبركم لي بحق بلوكم الله إلو يملسلم دحرزي أبتقامو نزلو يبلم آتم رقمات كباير حقون أبتين سيد أن زملاختو التدالوناي زل ألم حوي يدوبل الله قريب لنا أمين قرب لنا أمين أبنا ቀዳማይ ተሰሎንቄ ምዕራፍ 3 ቁፅሪ 12 13 ብሓንሳእን ዘለዋ በቲ ምጽኣት ጎይታና ኢየሱስ እስኩሎም ቅዱሳኑ ኣብ ቅድሚ ኣምላኽናን ኣቦናን በዘይ ኣበር ብቅድስና ከም ትርከቡ ልብኹም እንትኸጽንዕ ከምቲ ንሕና ንኣኻትኩም ነፍቅረኩም ዘለና እግዚኣብሔር ንሓድሕድኩምን ንኩሉ ሰብን ፍቅሪ ይወስኽኩምን የብዛሓልኩምን አሜን آمين آمين قال يهود يسمع لنا هدينا يهود مفرسة 14 مشان بحنساب ينزلوا هو الرب ومرقتا يهودا مقراب حدا قصر 14 ሄኖክ እቲ ሰብኣይ ካብ ኣዳም ነዚኣቶም እንሆ ጎይታ ንኩላቶም ክፈርዶም ኢሉ ምስ ኣእላፋት ቅዱሳቱ መጺኡ ኣሎ ነቶም ፍርሃት እግዚኣብሔር ዘብሎም ኩላቶም ድማ ብዛዕባ እቲ ዝገበርዎ ኩሉ እኩይ ግብርን ብዛዕባ እቲ ሓጣንን ገፋዕትን ብዛዕባኡ ተዛረብዎ ዘበለ ኩሉ ዘረባ ድርቅናን ከቐጽኦም እዩ ኢሉ ተነበየሎም من قال هوت يسمع لنا አሜን أدينا ኤልሳቤጥ ወንጌል ዮሐንስ ካብ 1 ክሳብ 4 ሃብተና መዓዛ ቅዱሳን ወንጌል ዮሐንስ 10:30 ሃብተና ረዘነት ወንጌል ዮሐንስ ምዕራፍ 15 ቁፅሪ 27 ንባብ ቁፅሪ 27 ከም በሓድሽ ንሐዋርያት ጉባኤ ብዝኾነት መንፈስ ቅዱስ ኣብ ኣሓዲሩ ብዝተናገረ ዮሐንስ ንሕናውን ዝኣመናያ ብሓንቲ ቅድስት ቤተ ክርስቲያን ንኣምን ደጊምና ብዛዕባ ሓደ መለኮትን ማዕረ ዝኾነት ቅድስት ስላሴን ዝተባህለ ኩሉ ንኣምን
ወንጌል ዮሐንስ ምዕራፍ 1 ካብ 1 ክሳብ 4 ዴና ኤልሳቤጥ ሓደ ካብ ሓደ ስጋዕ 4 መጽሓፍ ወለዶ አቀዲ ውይ ማቴዎስ እዚ ወንጌል ዮሐንስ هو دحنا نجح ማቴዎስ ከፊተል አጣኸኝ ይሄን نجح እሺ ወንጌል ዮሐንስ ካብ ሓደ አይራ ካብ ሓደ سبع 4 ቃል بقدمه نبره اتي قال دما اب املاح نبره اتي قال ون املاح نبره نسو بقدمو اب املاح نبره بقوقو كله تفطره كابتو تفطر كابتي تفطره زبل دما بزيكا بقوقو وتحنتي اكوا تفطره يلبون هيوت ابقى نبرو هيوت دي هيوت ابقى نبرت اتا هيوت كا برهان سب نبرت برهانون اب صلمات يبره صلمات كا اي سعرون بأملاخ تلاقي حدا يوحنس سمو سب نبره نسو مسكر كوينو كلهم بقوقو ما انت خامنو بزعبا برهان كمسكر متى اخي لا تدع صدع هو سب قال هو يسمع لنا دنا حر قال هو يسمع اخي لا تدع هو قال هو يسمع لنا حر يقنل أنا ديبونا أزا قدسان ونبا الشيخ كبر مسكانا نمتاني آدم هون نخدكم سلام يوحنس 10:30 أنا نبون حدا إنا قال هو يسمع لنا قال هو يسمع لنا آمين وانجيل يوحنس نعرف 15 قطر 27 نسخاتكم ون كم مجمر كم ساينيركم إخومو تمسكروا ليهم قال هو يسمع لنا حونا دكتور صقاب مزمور داوود 135 قصر 6 حبتنا هيوت إساس أبيت ترحاسي أبونا يتأمن يا حجي كم هرا يسبق قاعد مسخو ما اسمعنا آمين أنا من قاعد نتحمل حبتنا هيوت إساس 53 54 غريتها قصر 23 أدينا ترحاس والدو فيليبي كلته 10 حبتنا مولو رأي يوحنس 15 نباب قصر 28 كله بزعبا اتوم اب لعل زلو فطران زتبهلن اب مدرن اب تحت مدرن زلو كله زتبهلن امونيو غناخ فطرتهم نمركب مرميرنان حاتيتنان اين فلتن إناين سلغالات እግዚአብሔር ተመስገነ ይሁን ዶክተር ጽጋብ መዝሙር ዳዊት 135 ዶክተር ጽጋብ 135 6 ራይ እግዚአብሔር ኣብ ሰማይን ምድርን ኣብ ባሕርን ማዓምቁን ዝደለዮ ዘበለ ይገብር እዩ ራይ حبتنا شيء نأسياس معرف 45 قصر 23 قال صدقي خاب أفي وصيمو أيكملسني كل بركي خسجدلي كل لسان كأبعي كمحلي إلى برأسي محلكو آمين قال هو تسمع لنا أدينا ترحاس والدو أبيت الله ربنا الله يبارك كلته 10 حدين بحدين دلوا هو زبالة إيش الرأي سلزي أب سمايات أب مدرن أب تحت مدرن زلوا كله
ብርኪ ብስም ኢየሱስ ክርስቶስ ብስም ኢየሱስ ምንት ክንብርከኽ ልሳን ዘበለውን ንኽብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽና ብልዕሊ ኩሉ ልዕል ዝበለ ካብ ኩሉ ስም ልዕል ዝበለ ስሙ እውን ዝሃቦ ክብርን ምስጋና አሜን አሜን። ቃል ህይወት يسمعلنا أنا دي أبونا هو نبغ ملاحظ رأي يوحنس ምዕራፍ 5 ቁፅሪ 13 ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ኩሉ በረኸትን ክብርን ግርማን ስልጣንን ንዝዓለመ ዓለም ንዘለዓለም ዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸል ይኹን ኣሜን። ቃል ህይወት يسمعلنا الراي ናይ እግዚአብሔር ቅዱስ ፈቃዱ ኮይኑ ናይ መዝሙር ግዜና ኣኺሉ ኣሎ። መዝሙር ዝጥዕመኩም ግዜ ዘለኩም ዝተዳለኽን ራይ ሃብተና ትምኒት ሃብተና ሙሉ ራይ ስለ ቃላት እግዚአብሔር ዝተመስገነ ይኹን። ሃብተና ትምኒትን ሃብተና ሙሉን ሓፋቢልክና ኣለኽን ሙሉ ትዘምር ኣቦና ሙሉ ዘምሪ هرا السماء والفاس كبس بملأت زلو أب كل سفرة نبيت خريستيان توهاب حدرة زلون زنبرن نفترة قدس فلي كبو قويتا منفس قدس نزمر كزمري حقسن بملأت زلو أب كل سفرة نبيت خريستيان توهاب حدرة زلون زنبرن فترة قدس فلو يخبرو قويتا منفس قدس بملأت زلو أب كل سفرة نبيت خريستيان توهاب حدرة زلو زنبرن فترة قدس فلو يخبرو قويتا منفس قدس هياو أملاخي وزلالم نباري أب مسابن والدن زنبر بخبري منفس حق إيو فتاري فترتات طببناي بحري وهاب طببات منفس قدوس إن زربو منفس قدوس قال سرعلنا منفس قدوس نايتبعت منفس قدوس نسيو زبنا بملأت زلو أو كل سفرة نبيت خريستيان توهاب حدرة زلون زنبرن فترة قدس فلي يخبرو قويتا منفس قدوس حطياتنا انتيحو نصدقي زقسقس وحاب مستوعال منفسنا زحدس مهرحي من قدي ندخوم زبرتع منفس سلاميو حزن زد صنانع منفس قدوس منكي دستايو منفس قدوس ጸጋ ዘፍስስ መንፈስ ቅዱስ ቅብኢ ጽድቅዩ መንፈስ ቅዱስ ነፍሲ ዘረስርስ ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ተዋህበ ሓደራ ዘሎን ዝነብርን ፍጥረት ቅድስ ፍሉይ ክብሩ ጌታ መንፈስ ቅዱስ ጥዑም ፍሪኡ ኣበና ዘእስል ውህብቶ ጸግኡ ወትሩ ንኽንቅበል ልቢ ንኽፈተሉ ነፍስና ክቕድስ ምሳና ክነብር እቲ ናይ ጽድቂ መንፈስ ቅዱስ ንሓጢኣት እምበር መንፈስ ቅዱስ ሓጥእ ዘይጸልእ መንፈስ ቅዱስ ካብ መገዲ ሞት መንፈስ ቅዱስ ፈልዩ ዘውፅእ ንምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ተዋህበ ሓደራ
ዘሎን ዝነብርን ፍጥረት ዝቕድስ ፍሉይ ክብሩ ጎይታ መንፈስ ቅዱስ ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ተዋህበ ሓደራ ዘሎን ዝነብርን ፍጥረት ዝቕድስ ፍሉይ ክብሩ ጎይታ መንፈስ ቅዱስ ኣሜን። ስለ መዝሙሩ መንፈስ ቅዱስ ይበለየና። አሜን። ቃል ሕይወት የስማዓልና ዝማሬ መላእኽቲ የስማዓልና ሙሉ ሓብትና ትምኒት ከዓ ትሕትና ወከፍ ከምቲ ጸጋ ትሕትና ስጋይ ስጋኻ ጎይታ ኢየሱስ ክርስቶስ ዝመሃረና ቤተ ክርስቲያኑ ዘውረሰትና ዓብ ነገር እሞ ዘበን አገልግሎትኪ ምስ ሓሰብክዮ ኢድክ ምስ ኣውፃእኸ ጥራይ ዘሚርክ ማለት እዩ። ቃል ሕይወት የስማዓልና ኣራይ ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ዝተዋህበ ሓደራ ዘሎን ዝነብርን ንፍጥረት ዝቅድስ ፍሉይ ክብሩ ጎይታ መንፈስ ቅዱስ ናበለት ያ ክትዝምረልና ፀኒሓ ሓብትና ሙሉ ቃል ሕይወት የስማዓልና ምስቲ ናይ ሎሚ ትምህርትና ዳርጋ ኩለንተን ጥቅስታት ምስ ናይ ሎሚ ትምህርትና ዝኸይድ ማለት እዩ። ኣራይ ንመዝሙርና ምስ ቃል እግዚአብሔር ነተሓሕዞ እስኪ ብምልኣት ዘሎ ኣብ ኩሉ ስፍራ ካልኣይ ንቤተ ክርስቲያን ዝተዋህበ ሓደራ ሳልሳይ ዘሎን ዝነብርን ንፍጥረት ዝቅድስ ራብዓይ ፍሉይ ክብሩ ጎይታ መንፈስ ቅዱስ ኣራይ ሕይወት ሓብትና ቴንኪዩ ኣቦና ሙሉ ከዓ ቴንኪዩ እቲ መዝሙር ዝዘመርክልና ኣነስ ኣብታ መንፈስ ቅዱስ እያ ዘላታ ናተይ ስታይ ኣብ ሉቃስ 3:22 መንፈስ ቅዱስ ካብ ባርያ ስጋ ከም ርግቢት ኣብ ልዕሊኡ ወረደ ንስኻ በኣኻ ዝሰመርኩ ፍትዊ ወደ ኢኻ ዝብል ድምፂ እውን ካብ ሰማይ መፀ ቃል ሕይወት የስማዓልና ኣራይ ካልኦት ክፍትን ኣቦና ንሽሓት ኣራይ ረዘነ ዝሓተና ኣብ ወንጌል ዮሃንስ ምዕራፍ 14 ቁጥሪ 17 ነቲ መንፈስ ሓቂ ዓለም ዘይረኣየቶን ዘይፈለጠቶን ስለዝኾነት ክትቅበሎ ኣይኮነላን እዩ ንስኻትኩም ግና ምሳኻትኩም ይሓድር ኣባኻትኩም እውን ክነብር እዩ እሞ ትፈልጥዎ ኢኹም። ቃል ሕይወት የስማዓልና ሕይወት የስማዓልና ኣራይ ፅቡቅ ኣራይ ካልኦት ራይ መዝሙርና ኩሉ ግዜ ቤተ ክርስቲያን ዝመሃረትና ንባባት መዝሙራት ጸሎታት ስብሃታት ኩሉ ምንጩ መጽሐፍ ቅዱስ ማለት ቃል እግዚአብሔር እዩ። ኣብ መጽሐፍ ቅዱስ መሰረት ዘይብሉ ወይ ምስ ቃል እግዚአብሔር ዝጻረር ኩሉ ናይ ቅድስት ቤተ ክርስቲያን ኣይኮነን። ከምኡ ኣቦታት ምሄሮም ስለዚ ኸዓይና ነቲ ቤተ ክርስቲያን ንዝምሮ መዝሙር ምስ ቃል እግዚአብሔር ነተሓሕዞ ዘለና ማለት ኣራይ ኣቦና ስርሓት ኣለኹም ኣራይ እሺ ራድዮና ዝማሬ መላእኽቲ የስማዓልና ኣብ ግብሪ ሃዋርያት ኩላ ብዛዕባ መንፈስ ቅዱስ እንድያ ሕጂ መንፈስ ቅዱስ ከም ዝለኣኸሎም ዝተዋህበ ተስፋ ኣብታ 4:5 ከዓ ዮሃንስ ብማይ እዩ ዘጥመቐ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ ነቲ ዝሰማዕኩምዎ ተስፋ ኣቦ ተጸበዩ ኣብታ ታሕቲኣውን ከምኣጥል ቃል ሕይወት እግዚአብሔር መስገን እቲ ብዛዕባ መንፈስ ቅዱስ ንቤተ ክርስቲያን ዝተዋህበ ሓደራ ትብል ዓባይ ምስጢር እያ ኣዴና ትርሓስ ወልዱ ቃል ሕይወት የስማዓልና ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ ኢየሩሳሌም ጽንሑ ካብ ላዕሊ ሓይሊ ምስ ተቐበልኩም ግና ኣብ ኢየሩሳሌምን ኣብ ይሁዳን ኣብ ሰማርያን መሰኻኸረይ ክትኮኑ ኢኹም ሽዑ ብሓውድ መንፈስ ቅዱስን ከተጥምቑ ኢኹም ቃል ሕይወት የስማዓልና ኮሊፈክን የመስለኒ ኣዴና ትርሓስ ንኣይ ኮለፍኩምን ነታ ትሕቲኣ ዘላውን ኩለን ሓደ እየ እንደኾነ ክብርን ምስጋና
ቃለ ሕይወት يسمعلنا ቃለ ሕይወት يسمعلنا نراي ኣብታ መጀመርያ ናይታ መዝሙር ብምልአት ዘሎ ኣብ ኩሉ ስፍራ ይብል ማለት እዩ ኣብ መዝሙር ዳዊት ምዕራፍ 24 ሓደን ክልተን እንታይ ይብል እግዚአብሔር ንምድሪ ኣብ ልዕሊ ባሕሪ ሰሪትዋ ኣብ ወሓዝውን እውን ኣጽኒዕዋ እሞ ንሳን መልኣታን ዓለምን ዝነብርዋን ናቱ እዮም ንሳን መልኣታን ዓለምን ዝነብርዋን ናቱ እዮም ኢሉ ስለ ቃላቱ እግዚአብሔር ዝተመስገነ ይሁን ስለዚ ብምልአት ዘሎ ኣብ ኩሉ ስፍራ ህላው የመለኮት ናይ መንፈስ ቅዱስ ኣብ ኩሉ ስፍራ ቦታን ግዜን ኩነታትን ዘይውስኖ እዩ ሰማያት ናትካዮም ምድሪ እውን ናትካያ ንዓለም ምስ መልኣታ ሰሪትካያ ይብል ኣብ መዝሙር ዳዊት 89 ቁጥር 11 ስለ ቃላቱ እግዚአብሔር ዝተመስገነ ይሁን ህራይ ካልኦት ኣቦላ ሓብትላትና ናሃለ ሰብተ ዘየለ ህራይ ህይወት ሃብቱን ኣብ ዮሃንስ ምዕራፍ 14 26 27 ስንታይ ይብል ኣሎ እቲ ኣቦይ ብስመይ ዝሰዶ መጻናንዒ መንፈስ ቅዱስ ንሱ ኩሉ ክምህረኩም ዝነገርኩኹም ዘበለውን ከዘክረኩም እዩ ሰላም ሓድገልኩም ሰላመይ እውን እህበኩም ኣለኹ እቲ ኣነ ዝህበኩም ዘለኹ ከምቲ ዓለም እትህበኩም ኣይኮነን ልብኹም ኣይሸበር ኣይሰንብድን ቃለ ሕይወት يسمعلنا ቃለ ሕይወት يسمعلنا ቅዱስ መገብ ምልእታ ቃለ ሕይወት يسمعلنا ኣራይ ከምቲ ኩሉ ግዜ ለሙን ሓብትና ዕልልታ ወንጌል ዮሐንስ 16:7 ወንጌል ዮሐንስ 6:63 ሰዲዳት ልናላ ወንጌል ዮሐንስ 16:7 ገናኸ እንተኸድኩ ከም ዝሕሸኩም ሓቂ ነግረኩም ኣለኹ ኣነ እንተዘይከድኩስ እቲ መጸናንዒ ናባኻትኩም ኣይመጽን እሞ እንተኸድኩ ግና ንዕኡ ክሰደልኩም ስለ ቃላቱ እግዚአብሔር ዝተመስገነ ይሁን ዮሐንስ 6:63 መንፈስ ሕያው ዝገብር ስጋ ገለኳ አይጠቅምን እዩ እዘን ኣነ ዝነገርኩኹም ቃላት መንፈስየን ሕይወትን ወንየን ይብል ቃለ ሕይወት يسمعلنا ሓብትና ዕልልታ ብስም ኩሎም ስካታተሉን ዝሰምዕዎን ዘለው ቃለ ሕይወት يسمعلنا ሓሳብ ልብኺ የስምረልኪ ዘመን አገልግሎትኪ ይባርክ እግዚአብሔር ሕራይ ሎሚ ከም ፍቃድ እግዚአብሔር ሃይማኖት አበው ምዕራፍ 28 ካብ 22 ኢና ጀሚርና ክሳብ 28 ምስ ጸሎት ሃይማኖትና ዝመሳሰል ብፍላይ ብዛዕባ ይጅምር ከሎ ብቅዱስ ቁርባን ጀሚሩ ቅዱስ ቁርባን መዓስ ከም ዝተሰርዐ ቅዱስ ቁርባን ብኸመይ ክንወስዶ ከም ዘለና ኣብሪሁ ክገልጸልና ጸኒሑ ስለዚ ኣብዚ ናይ ሎሚ ዘስተንተናዮ ካብዛ ናይ ሎም መዓንቲ ንባባት ካብዘን ናይ ሎም መዓንቲ መደብ እዚአን ኣስተንቲነ እዚአን ተረድየ ንብሎ ንጉባኤ ዝጠቅም እዩ ንብሎ ከምኡውን ዘይበረሃልና ኣብዛ ናይ ሎም መዓንቲ እዚኣ ሳይበረሃትልና ንብሎ እንተሎ እቲ ግዜ ናይ ጉባኤ እሞ ንጉባኤ ይረክቦ ኣለኹ
الراي تمنيت حبتنا أنا حجري أنا عن تبي الكهفة بالكلها نعم يا أبني خزن مريم تذكر الراي قال هو تسمع لنا الراي اتي أبوتاتنا ሃይማኖት አበው ንብሎ ናታቶም ቃል ናታቶም ሓሳብ ዘይኮነስ እቲ ናይ ድሕነት ኣብ ትንቢት ከመይ ይንበ ነይሩ እቶም መንፈስ ቅዱስ ዝገለጸሎም ነቢያት ነቲ ድሕነት ከመይ ገይሮም ይንበይዎ ነይሮም ጎይታና ኢየሱስ ክርስቶስ ነቲ ትንቢት ብኸመይ ፈጺምዎ ንሃዋርያት ብኸመይ ሕድሪ ሂብዎም ኣቦታት ከዓ ብኸመይ ተቐቢሎሞ ነዚ ኣወሃሂዶም እዮም ዝገልጹልና ማለት እዩ መጀመሪያ ሎም ማዓንቲ ብዛዕባ ቅዱስ ቁርባን ጀሚሩ ከምውን ብቅዱስ ቁርባን ንኣምን ኢሉ ማለት ንሱውን ናይ ጎይታናን መድሓኒትናን ኢየሱስ ክርስቶስ ስጋን ደምን መድሓኒ ከም ዝኾነ ንኣምን ንሱውን ካህን ከይቀደሶ ከሎ ሕብስትን ወይንን እዩ ካህን ክቅድሶ ከሎ ግና መንፈስ ቅዱስ ኣብ ልዕሊ ይወርድ እሞ ካብ ሕብስቲ ብሓቂ ናብ ስጋ ወዲ እግዚኣብሔር ቃል ይልወጥ እቲ ካህን ፈኑ ጸጋ መንፈስ ቅዱስ هابنا نهبر بزازيا كمنفس قدوس فنو صقا منفس قدوس قبل كله شعو لكع بردت منفس قدوس ناب اماناوي سقا كريستوس ناب انا ماناوي دم كريستوس يلوت لذي كاهن كقدسه كله غنا منفس قدوس ابلي علي يوردمو خاب حبستي بحق ناب سقا ود እግዚአብሔር ቃል ይልወት እተጽዋውን ካብ ወይኒ ናብ አምላኻው ደም ወድ እግዚአብሔር ይልወት ንስውን በህላዊው ምስጉ ሓደ ኮይኑ ይወሃሃዲል ስለዚ ካበይ ዝብገስ ተመላእኽቲ ነዚኣ ከወሃሃዱልና ከለው በመዝሙር ዳዊት ጀሚሮም ማለት እታ ኣብ ልበይ ዘቐመጥካዮ ሓጎስ ኢሉ ካብቲ ወይኖምን ስርናዮምን ምስ በዝሐ ዝሕጎስዎ ኣብሊጽካ ሓጎስ ኣብ ልበይ ያሕደርካዮ እቲ ኣብ ልበይ ዘቐመጥካዮ ልበ ኣምላኽ ብትንቢት እቲ ስጋዊ መብልዕ ብዘይብኡ ክነብር ዘይንኽእል ኣገዳሲ እኳ እንተኾነ ምስቲ ሰማያዊ መግቢ ዝተሓሓዝ ከም ዘይኮነ ግን ይገልጸልና ካብትቶም እኽሎምን ወይኖምን ምስ በዝሐ ዝሕጎስዎ ኣብሊጽካ ኣብ ልበይ ሓጎስ ሰንበርካ ብዛዕባ እኽሎምን ወይኖምን ምስ በለ እዚ እንታይ ሓለፋ ዝኾነ ካብቶም ወይኖም እኽሎም ዝበዝሓሎም ወይኖም ዝበዝሓሎምሲ እንታይ እዩ ዝሓጎስ እዚ ካብዚ ተበጊሶም ከመይ ገይሩ ንቅዱስ ቁርባን ሰሪዕዎ ኢና ርኢና ማለት ካብቲ ዘንበብናዮ ምናልባት ሓሳብ ተሊኩም ክሳብ ትዳለው ሓብሩኒ ተተዋብሉኒ ስለዚ ክሰርዖ ከሎ መሰረቱ ወንጌል ማቴዎስ ምዕራፍ 26 እንድሕሪና ከምቲ ኣንቢብና ኢና ካልኣይ ግዜ ዘንብቦ ዘለኹ ግን ንምንታይ ኢና ከመይ ገይሮም እዮም ኣቦታትና ቅዱሳን የወሃህድዎ ነይሮም ንሪኦ ክበልዑ ከለው ኢየሱስ እንጌራ ኣልዓለ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም እዚ ስጋይ እዩ ውሰዱ ብልዑ በሎም በለ ኮነ ኸ ይብል ንሳቶም ንድራር ኢሎም እዮም ኣምፂኦምሉ ድራር ኣምፂኦምሉ ገንሸል ፋሲካ ኣብዒሎም ብድሕሪኡ ግን እንታይ ገይሩ ባረኸ ቆረሰ እንታይ ኢሉ እዚ ስጋይ እዩ እዛ ቃል እዚኣ ትልውጣ ማለት በለ ኮነ ኸ ብርሃን ይኹን ምስ በለ ብርሃን ኮነ ይብል በለ ኮነ ኸ እቲ ድሕሪኡ ዝቐረበ ንሕና ብከመይ ክንወስዶ ከም ተኣዘዝና እዩ ማለት ስለዚ ቅዱስ ቁርባን ምቕባል ምርጫ ዘይኮነ ትእዛዝ እዩ ማለት ከመይ ኢሉ ትእዛዝ ኮይኑ ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣለዎ ስጋይ ዘይበልዐ ደመይ ዘይሰተየ ግን ናይ ዘለኣለም ህይወት የብሉኒ ስለዚ ቅዱስ ቁርባን ናይ ጎይታ ክቡር ስጋን ቅዱስ ደምን ምሳድ ምርጫ ዘይኮነ ትእዛዝ እዩ ማለት ኣብ ቀዳማይ ቆሮንቶስ ምስኡ ዘለና ሕብረት ኣብ ቅዱስ ቁርባን ምስ መጻና ንጹሃት ኮይንና ዘይኮነስ ዝሓለፈ ሓጢኣትና ክድምስሰልና
نزمتها قبل العلاحاتيا التحاتيات حيلك هبنا سعرت خجبرنا إنا نوصدو مالتيو سلازا بتقدميتي نمنتا إنا بخمس اللي ينزلنا نتن كالو ترفع كل جزية هيمانة أبو كنا نبب كلنا ناس أترنا خنريين مالتي أبقدامي كورنثوس معراف 10 وزر 10 4 10 شوعتن فقراتي سلازي كاب أملاخ كاب مملاخ تاوت هدومي كاب تخاب أملاخ زرحقنا كنفله نابتمس أملاخ زوها هدنا خاخن قرب مالتي كم نستوعلتي الزارب زلهو نزل زبلو زلهو بعلخاتكم فردوي أنا نقرأكم الله جن بعلخاتكم مرمروا بعلخاتكم فردوي إذا نحنا نبارخا نايبرخات سوا مسدم كريستوس حبرت زلوا دا يكونتن إذا نقرسان جراس مسجا كريستوس حبرت زلوا دا يكونتن مسدم كريستوس مسجا كريستوس حبرت زلوا نعنا خا أبو حوره تجبرنا مالنا أزيلو 10 حدا بخميا قباب كنوسدو خمزلنا مجمريا سجان دمن كريستوس انتاي مخانو بقبو كنأمن كنفلت كمزلنا معاس كنوسدو كمزلنا تقيمنا خلنا كيتا نسحنا كنوسدو خمزي قبالنا كيتا نسحنا مسكيمنا خلنا مسدرانا كيتا عرقنا انتوسيدنا خا انتاي سعبين كمزمز كا اب معراف 10 حدا قصر 23 كساب 30 كلتنا قميت ولو مالتي أنا خاخاب قويتا استقبلكو إمو نعاخاتكمون زنقركو قويتانا إسكروسوس بتات تزرح زلال ليتي انجيرا عليل هجمستا قدامي تتقصد نبرتنا يونجل ماتيوس نساء اتحاحيزو هورا بولوس كاب قويتا استقبلكوي آمس غنى قرسما وسادو بلعو ازم انتخاتكم توهب السقايو ازن مذكرتاي قبروا كمو خا دحر درار نتا صوا العلمو اذا صوا ازيا بدمي حدث كيدانيا بتساتي ومتن نمذكرتاي قبروا مالتي اذا انغيرا زيا بتبلعو اذا صوا ازياون بتساتيو متن كسع قويتا زمص موتو يخم تنغرو يخم موتو كتنغرو يخم يلو نزيانو موتاك اكزيو وتنساك قدس تباخن بصح كلنا نزيانو موتاك اكزيو وتنساك كقدس نامن ارغتك وداقم مساحتك زين 4 النقرات موت كان أمن تنسى خان أمن موت كان أمن تنسى خان زنتو أرجت كداغم مسأت كايب مالت زانجر أزي أبت بلعوا زاس وازي أبت سيتوا متن كسع قويت هزمس موتي يخم تنقرو سلازي لشعو كي تقبؤو زانجر أزي أزبلع ويسوا قويت هزتي نسو أبناي قويت هنس كان دمني زعقبي كم تأبوتاتنا تنسها يقبل زي تنسح جن أيقبل إلى وجوي مالتهم سلازي خي تقبو زانجيرا زي عزبلع ويس وقويتاس ستي نسو أبناي قويتاس سقان دمني زعقب قناخا سب نرؤسي مرمر كومو خا كاب زانجيرا زي يبلع كاب زاستوا زي أونيسته اتزبلعن زي ستن سقا قويتا اندزي للي نرؤسي يفرد زبلعن زي ستني سلازي سقا قويتا اندزي للي نبلع سقا ولد إكزابير هياو بملكوتو موت بتسبيتو ملكوت التواهدو نفس التفاليتو ملكوت التواهدو ابن ولدن منفس قدسن هياوان زخونو نفوس سقا نبرخت سقا نهيوت زلعلم سقا ولد إكزابير نبلع عنان بالكوم مهيرات النقدس بيت خريستيان مالت سلقالاتو إكزابير استمسقنا يخون سلازتي هايمانة أبو مستزلنا قزيه بقبو زي كقلة سلازي خيل ايتان تقصتات انتاي انزقلزا سلاسة دين كلتا زلوات تقصتات كما يلو عبد تنبيت كما يكم زنبرة بويتا عيس كريستوس كما يقرو 5 سرعو كما يقرنا خنوسدوت ازاز كم ذهبنا ابتا خلايت خا بقدامين قرنتس كا مسؤول زلنا حبرت قدس قربان كنوسد كلنا
مس منفس قدوس زلنا حبرت اتا عسرت حدا خا كمي قرنا تنسحنا تعارقنا يقريلنا نزبدلنا يوم يقريلنا نزبدلنا محرت قرنا كنوسدو خمزلنا كل انتن تقصتاتنا هيمانة ابو جزي قرنا توم مصحف زي بلنا من البات على بزون كنوسد نخلينا مون ناناصرنا خريو سلغالاتو እግዚአብሔር ተመስገነ ይሁን ናይ ጉባኤት ጊዜ ነዊሕ ጊዜ ወስደ ቅሬታ ግበርለይ هراي كابزنا يلوم معنتي زياس تنتينا زيا تردياتني نبلو وي نقباء غامز غنا حسابات وي زيا اي تردعنا نبلو انتلو ناي قباء تقزي نا قباء وفي الله مليشه راي حاونا دكتور كفلاي راي أني اللي أبونا أبزاق الداسي كلهم حتى لاتني الراي كاهن كقدسو هلوغنا منفس قدس هاو العلي يورد مو إلي قصل حجيتا كقدسو هلو كتنبب كلا مجمريا و كقدس كله دو ختكوني روايلة حاسبة قن منالبات كقدس كلوس انتبلي ولا كقدسو كله انتبلي منالبات في اللي يبلغون قن مسؤول بمتحاز أبزي تبهللنا تمستير عندي ترجم نايك الداسير لو سلازي الداسير زبل قال ترجمون تي أرادادون قرب تقلل بزبالة من قدي الداسي خن بالكلنا انتاي كم دخانا انت تقول صلنا سناي مثلني على هوت يسمع لنا تا قداميتي وسبيك أدرس كهن قبل كله انت عيت كهن قدس خلوه قبل كلس كساب هابنا نهبر كساب ردة منفس قدس زبزح እንዳ ባረኸ ባርክ ለነ ዘንተ ህብስተ ባርክ ቀድስ ለነ ዘንተ ጽዋ እንዳበለ እንዳ ባረኸ ይዝመጽ ማለት ክሳብ ብርደት መንፈስ ቅዱስ ክሳብ ዝልወጥ ማለት ስለዚህ እቲ ንኽቅደስ ንመንፈስ ቅዱስ እናሓተተ ስለዝመጽ እዩ ትካህን ክባ ስለዚ ባርኾ ካህን ክቅድሶ ከሎ ዝብል ማለት ብዛዕባ ቅዳሴ ክብል ከሎ ቀደሰ አመስገነ ይዝብል ቅዳሴ ማለት ምስጋና ማለት በቲ ለሚድናየው ዘለና ግን ቅዳሴ ክብል ከሎ ነቲ ኣብ ስጋን ደምን ጎይታ ኢየሱስ ክርስቶስ ዝግበር ጸሎትን ኣምልኾን ምህልላን ውዳሴን ብሙሉኡ የጠቃልል ማለት ኣብ ኣርባዕተ ዓበይቲ ክፋላት ከዓ ይኽፈል ማለት እዩ እቲ መዳለዊ ቅዳሴ ቅድሚ ቅዳሴ ምእታዎም ኣቦታትና ዝዳለውሉ ንሕና እውን ንዳለወሉ ካብቲ ቅዳሴ ምእታዎም ዘሎ ክሳብ ወንጌል ዘሎ እዚ ሓላይ ክፋል ማለት እዩ ወንጌል ምስተነበ ክሳብ ዕረ ቅዳሴ ዘእቱ ዝጸሎተ ሃይማኖት ኣመክንዮ ዘለዎ እዚ ከዓ ሳልሳይ ክፋል እዩ እቲ ራብዓይ መወዳእታን ከዓ እቲ ናይቲ ዕለት ዝተሰርዐ ቅዳሴ ማለት እዩ ስለዚ ቅዳሴ ክንብል ከለና ሕጂ ቃል ብቃሉ ቀደሰ ኣመስገነ ኢሉ ቅዳሴ ማለት ምስጋና ማለት በቲ ሕጂ ቅዳሴ ክንብል ከለና ግን ኩሉ እቲ ናይ ስርዓተ ኣምልኾ ንቅዱስ ቁርባን ንምውሳድን ንኣምልኾ ዝግበር ጸሎትን ኣገልግሎትን ኩሉ የጠቃልል ማለት እዩ በሪሃ ክትከውን ተስፋ ገብር ሓውና ዶክተር ክፍላይ هو بريحة اللي إتي حتى أب أمري دمت مجمرها إتاك قدسو مسرع أخص إتقدس إجزي أبهيريو تكاهن تسألوتي دا قرب سلز مسأتني أبو أمري قلس نحبلها بالتعامل سبحان الله هو كما يزبل بارك لنا زنتها بستا قدس لنا زنتها بستا الزب كرميها قريبنا يا زلنا بتقرنياون سلز نبب الزب كرميها قريبنا يا زلنا حبستي الزب كرميها قريبنا يا زلنا سوا باركو قدسو كم داول يوم زمسو مالت
كل تي عيو بمنفس قدوس كم دعية ولا كاب حاتياتي يفتحوني كنبلهم كل ناسي እግዚአብሔር ከማእሰር ኃጢአት ይፍታሕካ እግዚአብሔር ከማእሰር ኃጢአት ይፍታሕኪ እዮም ዝብሉና እምበር ፈቲሐካ ኣለኹ ፈቲሐክ ኣለኹ ኣይብሉናን እዮም ማለት ኦ ኣቦይ ካህን ካብ ኃጢአት ይፍትሑኒ ክንብሎም ከለና እግዚአብሔር ይፍታሕከ እማእሰር ኃጢአት እግዚአብሔር ይፍታሕቺ እማእሰር ኃጢአት እግዚአብሔር ይፍታሕክሙ እማእሰር ኃጢአት ኩሉ ግዜ ስርየት ክገብሩ ከለው ኮኑ ፍትሃነ ወንጹሃነ መንፈስ ቅዱስ ፍትሃትን ንጹሃንን ይግበርኩም ስለዚህ እቲ ዕዮ ሁሉ ንመንፈስ ቅዱስ በሐደራነት መንፈስ ቅዱስ ይተቀበል ወይ ማለት አራይ ካልኦት ቃለ ህይወት ይስማዓልና ሓውና ዶክተር ክፍላይ ሓደ ዝሓቶ ሕቶ ንብዙሓት መልሲ ዝኸውን مسات هتحاحز من البعض كالوت نتوليهم كأتوخ اليوم قصلوا دحان أي مچم أبقاليهم امنتات نتناي كاهن معارقن تدقبر أقلقلوتن زقواناتو وي دي أمنلو حجي እግዚአብሔር ይቀበልልኝ አምበር ሓደ ዝተመከርኩ ነገር ሓደ ግዜ ሓደ ሰብ እንታይ ኢሉኒ እዚኣቶም ኣስማት እንተዘይጠቀስኩ ይሓይሽ ግን እዞም ኣብዚ ዘለው ኣብዚ ከምዚ ዝኣመሰለ እምነት ደኣምኑሲ ናብቲ ቀሺ ከይዶም ንሕድገት ኃጢአት يحاتيهم إلني ونحن هون على نخوم إليه حر انتاي لني سلم انتاي بقطت أنا بكريستوس زي كوني لني أنا انتاي لني وأنا نعخا تسألي الليلة حتى كادو يخيلي ليه كم مسؤولكوا وتخيلي خايلني نأخذ نحرد حتى تكوين داني نتوم من هالبات زي قبلوا بزحات هلو قلنا احنا مستيرات بهار لنا لازم مستيرة كهنات كأني حدا خبأتومي لازم نأخذ حتى كان نحرد خيلي وين نخص اللي نخص اللي زي حتى المخنيات انتهى له إلى ما اللي سولو ስለዚህ ቁርብ ተመክሮን ምክፋል ብምባሊ ብጣዕሚ ጽቡቕ እቲ ክህነት ምንጻግ ዝመጸብቲ ናይ 16 ክፍለ ዘመን እዚ ናይ ፕሮቴስታንት ሪቮሉሽን ናይ ማርቲን ሉተር ክመጽእ ከሎ እዩ ንክህነት ጥራይ ዘይኮነ ዋላ ንምስጢራት ንኩሉ ነቲ ናይ ቤተክርስትያን ስርዓታት ክርስቶስ ዝሰርዖ እዩ ነጺግዎ ማለት መንጸጊኡ ምክንያት ከዓ ካብቲ ናይ ምሕዳር ናይ ካቶሊካዊት ቤተክርስትያን ይወፅእ ስለ ዝነበረ ክህነት ደልዮም ኣገልግሎት ደልዮም ናብኡ ናብቲ ናይ ካቶሊክ ከይምለስ እሞ ብኡ ገይሩ ከይከድዕዎ ካብ ዝብል ፍርሒ እዩ ማለት እዩ ቅድሚኡ ብዛዕባ ክህነት ኣይነበረን ስለዚ እሱ እንታይ ኢሉ ነፍሲ ወከፍ ሰብ ንመፅሓፍ ቅዱስ ኣንቢቡ እንተደኣ ተረዲእዎ ናይ ገዛእ ርእሱ ካህን እዩ ኢሉ እዩ ናብዚ ዘምፆ ማለት ስለዚ ባዕሉ ጎይታ ሓጢኣቶም ንዝሓደግኩምሎም ክሕደገሎም ንዝሓዝኩምሎም እውን ክትሓዘሎም እዩ እዚ ስርዓት ኣምላኽ መለኮታዊ ስርዓት እዩ ማለት እኳ ደኣቲ ሰራዕ ሕጊ መምህር ሕጊ ፈጻሚ ሕጊ ዝኾነ ኢየሱስ ክርስቶስ ንጳውሎስ ኣብ ከተማ ደማስቆ ብብርሃን ፀሓይ ብብርሃን ብድሙቕ ብርሃን ገኒሑ ምስተዛረቦ እንታይ ክገብር ትደልየኒ ኣለኻ ምስ በሎስ እዝን ግበር ኣይበሎን እንታይ እዩ ዝብሎ ናብ ከተማ እቶሞ ኣብ ከተማ እቲ ትገብሮ ነገር ክነግሩኻ እዮም እዝን ግበር ባዕሉ ክብሎ ይኽእል እዩ ስለዚ ንሃናንያ ከዓ ሳውል ዝበሃል ከምዚ ኢሉ ክመጻካ ኢሉ ይነግሮ ማለት ስለዚ እቲ ዙፋን ኣምላኽ እቲ ክህነት ዝሃበ እቲ ትንቢት ዝሃበ ኣገልግሎት ዝሃበ እግዚአብሔር እዩ ነዚ ክህብ ከሎ ከዓ ብዕላማ ይሂብዎ ማለት ንምንታይ እዩ
እግዚአብሔር ሲ ነዚ አገልግሎት ዚ ንምንታይ ይሂብዎ እንተዳይልና ሐዋርያ ቅዱስ ጳውሎስ ኣብ ኤፌሶን ምዕራፍ 4 ብንጹር ገይሩ ገሊጽዎ ኣሎ ማለት እንታይ ዝብል ኣብ ምዕራፍ 4 ኤፌሶን ምዕራፍ 4 11-13 ኩላትና ናብ ሕብረት እምነት ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ ምልኣት ብጽሕና ክርስቶስ ክሳዕ ንበጽሕ ኢሉ እቶም ቅዱሳን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ሙሉኣት ምእንቲ ክኾኑ ኢሉ ንሱ ንገሊኣቶም ሐዋርያት ንገሊኣቶም ነቢያት ንገሊኣቶም ከዓ ወንጌላውያን ገሊኦም ጓሶት መምህራን ክኾኑ ሃበየ እዛ ኣገልግሎት እዚ በዓሉ ጎይታ ዝሰርዖ እዩ ንምንታይ ኩላህና ናብ ሕብረት እምነት ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ ምልኣት ብጽሕና ክርስቶስ ክሳብ ዝበጽሕ ስለዚ ኣብዚ ብልዓት ክበጽሕ እዚ ኣነ ሐዋርያ ኣየድልየኒ ካህን ኣየድልየኒ ጓሳ ኣየድልየኒ ወንጌላውያን ኣየድልየኒ ባዕለይ ያኡ ክበጽሕ ይኽእል እየ ዝብል እንተደኣ ሃልዩ ልክዕ ከምቲ እግሪ ከይተኸለ ከሎ ከይደልደለ ክጎይ ዝፍትን ህፃን እሞ ኣብ መገዲ ዝዕንቀፍ ከምኡ ዝኸውን ምክንያቱ እቲ ስርዓት ጎይታ ይሰሪዕዎ ማለት እዩ ስለዚ እቲ ዝሃብኩሞ መልሲ ብትክክል ግቡእ መልሲ ቃል ህይወት የስማዓልና ሓውና ዶክተር ክፍላይ ራይ ካልኦት ራይ ስለቃላቱ እግዚአብሔር ዝተመስገነ ይኹን ሕቶ ርእቶ እንተልና ግዜ ኣለና ድሕር ሕቶ ርእቶ ወይ ሃናፀ ሓሳብ ዝሓዝናዮን ድሕር ዘይብልና ግን ኣቦና ብመላከ ሰላም ቃለ ምዕዳን ሂቦም ብጸሎት ከዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም ኣራይ ኣባና ኣንየለ ኣገልግለትኩም ባርኽ መዝሙር ንትዘመርኪ ሓፍትና ሙሉ ዝማሬ መላእኽቲ የስማዓልና ነቶም ኩልኹም ኩልኽን ኣብ ደዲ ተዋሃበኩም ጥቕሲ ከተንብቡ ከተንብባ ዘምሰኽን ከምኡውን ካብ ዝተምሃርናዮ ሕቶ ድዩ ዝተረዳእኩም ድዩ ሓሳብኩም ክትቡ ዘምሰኽን ኩልኹም እግዚአብሔር ዘመን ኣገልግሎትኩም ይባርኽ ናይ ብሓቂ እታ ዶክተረ ነቲ ዝሓተተ ዝመለስኩምሉ መልሲ ሓፃርን ብቕዕቲ መልሲ እያ እቲ ካህን ክትከውን ደሊኻ ትኾኖ ኣይኮነን እንታይ ደኣ እግዚአብሔር እንተፀዋዓካ መፀዋዕታ እዩ ጎይታ ብዙሓት ሰዓብቲ ነይሮም እዮም 36 ቅዱሳት ኣንስቲ 72 ኣርድእቲ 12 ድማ ደቀ መዛሙርቲ ክሳብ ናብ 120 ዝኣኽሉ ናይ ቀረባ ሰዓብቲ ነይሮም እዮም እቲ ነቲ ድሰርዖ ቅዱስ ቁርባን ክሰርዑ ከዳልዉ ዝኣዘዘ ነቲ ንሱ ኣእጋሮም ሓፂቡ ክሓፅቡ ድማ ዝኣዘዘ ንመኒ እንተዳኢልና ንሃዋርያት ነቶም ካህናት እዩ ኣዳልዩ ድዩ ኣይኮነን ተን 36 ቅዱሳት ኣንስቲ
እቶም ኣርድእትውን ሰስርሖም ኣገልግሎቶም ነይርዎም እዩ እሞ እታ መልሲ ብቕዕቲ መልሲ እያ ኣብዛ ቁፅሪ 22 ብዛዕባ ቅዱስ ስጉኡ ክቡር ደሙን ክዛረብ ከሎስ እቶም ደቀ መዛሙርት ብዙሓት ዝስዕብዎ ዝነበሩ እውን ተዓንቂፎም ንድሕሪት ተመልሱ እዩ ዝብለና ኣብዛ ረዘነት ሓፍትና ዘንበበህልና ወንጌል ዮሃንስ ምዕራፍ 6 ኣብታ ቁጥሪ 67 ግን ወንጌል ዮሃንስ ምዕራፍ 6 ቁጥሪ 67 ስለዚ ኢየሱስ ነቶም 12 ንስኻትኩም ከ ክትከዱ ዶ ትደልዩ ኢኹም በሎም ቶም ብዙሓት ዝተመልሱ ብምርጫኦም እዮም ንስኻትኩም ከ ትስዕቡኒ ዘለኹም ብሓቂ ብልቢ መሪፅኩም ዲኹምሲ ዋላ ክትምለሱ ዶ ክትከዱ ዶ ትደልዩ ኢኹም ኢልዎም ንምንታይ እዛ ቃል እዚኣ ኣምፅያ ኣብ ገለ ክትርኢ ከለኻ በዓል ክስቶ ነይሮም እንድዮም ቤተ ክርስቲያን ገዲፎሞ በዓል ክስቶ ስለ ዝገደፍዎ ንሕና ድማ ገዲፍናዮ ዝብል ትሰምዕ ኢኻ ቤተ ክርስቲያን ይመፁ ኣለዉ ኢልካ ይኮንካ እንትመፆ ወይ ድማ ይመፁ ነሮም ኣቋሪፆም ንድሕሪት ተመሊሶም ኢልካ ተቋርፆ ንድሕሪት ትምለሱ ኣይኮነን እዚ ነናይ ውልቅኻ ምርጫ እዩ ነዚ ክትመርፅ ከለኻ ድማ ምክንያቱ ንስኻትኩም ከ ክትከዱ ዶ ትደልዩ ኢኹም ክብሎም ከሎ ክርስቶስ ንዕኡ ንምስዓብ ዋጋ ከም ዝኽፍል ንዕኡ ንምስዓብ እውን ፈተነ ከም ዘለዎ ንክነግሮም ኢሉ እዩ ኣብቲ ወንጌል ሉቃስ ምዕራፍ 13 ምዕራፍ 12 ምዕራፍ 14 ይቕረታ ቁፅሪ 33 ተዳሪእናሲ ከምኡ ድማ ነፍሲ ወከፍኩም ዘለዎ ኩሉ ዘይቀበፀ ወዶ መዝሙር ክኸውን ኣይክእልን እዩ ምክንያቱ ንክርስቶስ ክስዕብ ከለኻ ምቕባፅ ኣሎ ንድሕሪት ምምላስ የለን ዋጋ ምኽፋል ኣሎ እቲኣቶም ተመሊሶም ንስኻትኩም ከ ክትከዱ ዶ ትደልዩ ኢኹም ዓለም ብዙሓት ሰዓብቲ ነይሮምካ እቶም ብዙሓት ጠፊኦም ቁሩብ ተተሪፎም ኣብ ብዝሒ ስለ ተኣምን ነቶም ብዙሓት እያ ትጥምት ኣብ ክርስትና ግና ሓቂ ኢኻ ትጥምት እወ ብዝሒ የድሊ ኩሉ ክርስቶስ ዝመተሉ ኩሉ ክርስቶስ ተበጀዎ ብሓቂ ክስዕብ ብሓቂ ክንስዕቦ ብሓቂ ክንክተሎ ናይ እግዚኣብሔር ኣምላኽና ናይ ጎይታ ፀዋዒት እዩ ግን ነናትካ ምርጫ እያ ድማ ምእንቲ ብዙሓት ኢልካ ትስዕቦ ይኮነ እንታይ ደኣ
هيوتكا نهيوتيلكا زسعبيمو نسغاتكم كتكودو تدوليو إخم ورديلنا ترينا نسغا ويتاي نهيوت قال لك كابا خمو نابي كنملسينا إلو حواريا يترسونمو نحنا دما نقويتا نسعبو زلنا قالوا نمهار زلنا دماني بحقي تردينا زخوانا نجر تمسع كقبليه إلنا كنسعب እግዚአብሔር نخلنا امنتي وسغنا كم تم تقعيزم ندحريت زتملسون قلا حتى بلا كلهم زسعنهم كم عتم كي نخون እግዚአብሔር نخلنا يحجزنا سلا كله دصنحنا غزي دما እግዚአብሔር مسغانا يبصحيو ابزي ناي هامنه ابو تمرتي دحري سلسة سمونينا كنراخب مالتيو صباح سولوس كلنا خم نفلطو سموني حماماتيو اب سجدانينا زلنا اتا دحري تنساء زلا سلسون ناي تنساء سمون نغو بيت كريستيان سلنا خفتون شعون يبلنان مالتيو جن تعقلقلت بخال عينت كل جزي له مالتيو أجي نابز مدبزي سولوس نرخبولو أب مي 14 مي قنبت 14 مي 14 نرخبومو እግዚአብሔር بسلام يغنينا ودو توسعينا دحانا بصيحو سومنا حمامات بسلام أفتسيمو دما أب برهانة تنسايو بدحانا سلام يبصحنا كلكم እግዚአብሔር ጊዜኹም ይባርኽ አገልግሎትኩም ይባርኽ ስለኩሉ አምላኽና ክብርን ምስጋና ንዕይኹን እሞ ብጸሎት ክንዓጽ ኩልና ንጸሎት ሓፍ ንበል من سلام صلى صلوت كم بحدش كلن زحس እግዚአብሔር አብ ጎይታናን መድኃኒታን ኢየሱስ ክርስቶስ من سلام زحنت لكل زغنات قدس بيت كريستيان لمنالنا قبل على حزب مؤمنان من قدس بيت كريستيان لمنالنا قبل على حزب مؤمنان بزو سلام كم كل سلام سلطان زلو እግዚአብሔር አምላክና እዩም እንት ሰላም ጸልይ በሰማያት ትነብር አቦና ስምካ ይቀደስ መንግስትህ ትምጻ قد كانت اب سمايكم دمان بريو عليت مغبنا لمحبنا نان زودلنا برلم كم زحدنا لمبرلنا انسان دغن وفادحنا نمبر فتنا يتون منجستن حيلن كبر نزل على النت كايمامي وزتي مريم بناي قدس ገብርኤል الله ሰላም ለክሎ ህልና ከደንገሊ ኸብ ስጋሁን ደንገሊ ኸ አደ እግዚአብሔር ተባት ጎይታ ሰራዊት ሰላም ለክሎ ስካዋን ስብርክቲ ይፈረከር ሶምብርኩ ወምልተ ጸጋ እግዚአብሔር ምሳኺ ወፍስት ደስወልኪ ቂያት ናሰሪልና ነፍቶ ወደኸ ኢየሱስ ክርስቶስ መንታና ህረት ለምንልና አሜን ኦ ሁሉ እግዚአብሔር لمنكان مالدكنا لنا ونبي سلام حبنا وليب كان أخم እግዚአብሔር أطرينا صجاخو نفسنا تكان نفط بعد أملا خيبلنا دسم كان سمن نصوعنا لنا سما يزل خان سلام كعب نفس كلنا حضر نبزعل من زمن نارنا سلام حلو كل ما راح تنسوي ستام قدسم تنكا سلام حبهم نبزرينا نزل مكان تعذاب كام خراب متعونا نصعنا نزل قراوتنا بكل سلام حلوهم بودون بعنعين ويتكن نبرن كل سنة يملك خدمان أغاني እግዚአብሔር በመፍራህ በሕያውነት ረከብን ክርስቶስ ምስኡን መንፈስ ቅዱስን ምስጋናን ጽንዓትን ብኡዘለ ካለምን ኩሉ ሰዓን ንዘለዓለም ዓለም አሜን ሓረ አምላኽ መሐረን ቅረብ ሃለ አምላኽ ረበለልና ሰዓት መዓልቲ ዝባረካልና ቅዱስ እግዚአብሔር አምላኽና ሰዓት ዘምሸት እዚኣ ድማ ባርከልና ጸልናየ ጸሎት ስኻ ተቐበልንልና ተመሃርናየ ቃልካ ድማ ንሕና ሰሚዕና ናትካ ክንኮነሉ ክንነብረሉ ድማ አምላኽና صلالك ودقلنا صمنا بارخلنا قدسلنا سخات ريو سخات قبولة صمن صلوتن قبرلنا ودو توسعينا خادما
بتعنا بدحان سلام أبصحنا تخلو سمنا همامات بدحام سلام فتسم كدما برهانة تنسى أخاب بدحان سلام أبصحنا أو علم سلام من قدرك سبعات فقرن قسلنا أب حمام زلو بصلو ذكرنا زولنا سماتهم نفلتهم زي نفلتهم نسخة سماتهم نقولهم تفلتهم يخمو حرتك أورد اللهم حزن زلو سأنا نعيم أميم زلو نسعيم سقام نفسي تعصر تحيم حزولا أكبهم تولد باريك قدس كعبيلنا يوفر دحاني اتولنا زقش دحان ملسلنا سلام عليك أنا أغاني مسكنك سلام دم حضرنا بنا دينا قدس رنقل مريم مالادنا بنا ملاقت تراد أن بنا نبيتنا وريتنا صادق أن سمايتات صلوتي تفلينا كم تنهاري الزمهر كايم أب سمايات نبر ربنا نبلنا نشوح كلنا سمكاي قدس من قصاتنا صادق أنت أب سمايكم دم مدريو عليت مقبنا لما حبنا نانز ودلنا ودلنكم زحدقنا لما ردنا أوسانا دقنا فقفاد احنا نمبر فتنا يتأتون نقشن حيلن كبر نزل علمنا كائم أمين وزيتي مريم بنا قدس جبريل ملا سلام تا سلام لكله لنا غدن قلي خي بسقاخون دنقلي خي هذا إجابير طبعات قوي تسراوي سلام لكله سخوان السبرغتي خبر كرسكم برغي هم التسقى إجابير مساقي وفس تدسولكي حتياتنا خسريلنا نفتو ودغي يذكر ساس منتانا حرات لمن لنا أمين افتحوا ويسري زينا ولاكن مدان يذكر ساس كاني كان سريحات يدم ساتي أبي سعود لبروك ساتي برهان أنتم أبي كانت وأيدي كنات وران سارق سنات ببسمكم كنفتانون تهاني يرسين سكلوان سمات زيو مهار النكرس اسم العصر تغلتي زيو مهار النكسوس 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 كمون بنت اجزيتنا مريم مهار النكرس اسم العصر تغلتي بنت اجزيتنا مريم كسوس بنت اجزيتنا مريم كسوس بنت اجزيتنا مريم مهار النكسوس بنت اجزيتنا مريم كسوس بنت اجزيتنا مريم كسوس بنت اجزيتنا مريم مهار النكسوس بنت اجزيتنا مريم كسوس بنت اجزيتنا مريم كسوس بنت اجزيتنا مريم مهار النكسوس بنت اجزيتنا مريم مهار النكسوس بنت اجزيتنا مريم كسوس بنت اجزيتنا مريم مهار النكرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ኣብ ዘለናዮ ቦታን ቅፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኩን ብሩኽ ምሽት ትግበረልና ንኩልኩም ዘመን አገልግሎትኩም ይባርክ أمين أمين ربنا يقال هوت يسمع لنا صلي صلوت تمهل لنا يا مهل الله كل بكرم إجزابير عريقو معات زغرر مهرات زغرر يقبر لنا استمهرنا يقال إجزابير كأس على سان 100 سنة فرافريو فندحنا له خنصاد كله كان قال له نا إجزابير قدس فغادي هنا لنا زخبركم حزب إجزابير كلهم نتيك قدس بيت ክርስቲያን تهبو አገልግሎት ንምስማዕ ግዚኹምን ስራሕኩምና ወሃሂድኩም ብጥባትን ብኣንቃድዎን ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበተ ወታን ይኽፈልኩም ትብል ቅድስ ቤተ ክርስቲያን ከምቲ ክሳብ ሕጂ ብዓይኒ ምሕረት ጠሚቱ ኣበሳናን በደልናን ከይጸብጸበ ብድሓነ ሰላም ዓቂቡ ብዝቅዱስ ጉባኤ ዘራኸበና ንዝመጽእ ግዜ ከዓ ከም ፍቓዱ ብሩኽ ወፃእና ብሩኽ ርደት ገይሩ ብቅዱስ ጉባኤ ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና نتوم ليتنا زخنا سلام ليتي نتوم معلتهم زخنا سلام معلتي بسلام الرغبنا እግዚአብሔር آمين آمين أبونا قال هو تسمعنا دحان حضرون كلكم أمين أبوتاتنا بالسلام احترنا كلنا قال هو تسمعكم رخليتي آمين دوام ليتي آمين أبوتاتنا بصبوت تماهرنا طعم ليتي دحان حضرون لنا سلام ليتي مبروك ليتي آمين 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 قال هو تسمع لنا بروح ليتي دحان قنيو يسمع لنا آمين قنيو آمين آمين ديالنا آمين آمين يسمع لنا وما أسبه قال هو تسمع لنا مسانا ده حضر مسانا عايكم مسانا آمين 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 ስለዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይሁን آمين ናብሩኽ آمين يسمع لنا سلام ليتي هذه هو تسمعنا بروح ليتي عاود لكم بركة بني كلنا نقال هو يسمع لنا